ተወደቐ ቁሪ። የሪኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ። እዚ 88.1 CKDU ድምፂ ኤርትራ ካብ ከተማ ሃሊፋክስ ዝመሓላለፍ ዘሎ። ነዚ መደብ ኣቀራረቢ ኸዓ ናዚ የማነ ይበሃል። This is 88.1 FM CKDU Voice of Eritrea, based in Halifax, Dalhousie University. I'm Naz Yemane. Today, as usual, you know, it is a pledge year that we help fundraise for CKDU every year. In between, you can call at 902-494-6479. 494-6479, that is for pledge line, different than our regular phone line, 902-494-2487. The topic today is gonna be, as you know it, the whole month is the month of International Women's Day. Therefore, we also Eritreans, we are part of the Women's International Day because our women, they have contributed, fight, sacrifice, died in order to achieve independence. I will speak in detail how the International Days movement started briefly and what makes it the history of Eritrean women superior than the Western women's history. In between, you can call us at 902-494-2487, because the history is large. ሓርበኛ ኤርትራ፣ እቲ ትሰምዕዎ ዘለኹም ድምፂ ብታሕትን ብሰማይን ብመሬትን እንዳተቓሰለ እዩ ነፃነት ኤርትራ ኣምፂኡ። እሞ ነዚ እንዳፈለጡ፣ ነዚ እንዳረኣያ ኸዓ ሸፋቱ ይብሉና። 88.1 CKDU Voice of Eritrea. As I said, that our history is very rich, the history of our women. As well, it makes it superior from the rest of the world. There is some history that been made by our women, and until this day, it's not spoken by anyone at all. So Voice of Eritrea trying to explore the hero Eritrean women's history. ክቡራን ሰማዕትና፣ እንቋዕ ደሓን ዓመትኩም፣ ዓመት ኮይኑ 8 ወርሒ ኮይኑ ኣሎ ኣነ ካብ ዝልግስ። እንሆ እምበኣር ድሕሪ 8 ወርሒ ዕረፍቲ ብምኽንያት ናይ ኮቪድ-19 ካብ ምቅላሕ ኣቋሪጽና ድሕሪ ምጽናሕ፣ ንመጀመርያ ግዜ ንሰለስተ ሰናብቲ ተፈቒዱልና ኣሎ። እዛ ፍቓድ እዚኣ ንዓይ ጥራይ ደኣ እያ እምበር፣ እቶም ካልኦት ሓሓንቲ ሰሙን፣ ሓሓንቲ ሸው ጥራይ ተፈቒድዎም፣ ንዓና ግን ሰለስተ ሰሙን ፈቒዶምልና ኣለዉ። ተስፋ ገብር ኣብ ሓጺር ግዜ ኣብቲ ስሩዕ መደባትና ክንምለስ። ክቡራን ኣሓትን ኣሕዋትን ተኸታተልቲ ድምፂ ኤርትራ፣ ናይ ሎም መዓልቲ መደብና ከም ዝገለጽኩ ብዛዕባ ዓለማዊ ምንቅስቓስ ደቂ ኣንስትዮ መዓስን ኣበይን ተጀመረ፣ ከምኡ ኸዓ ናይተን ጀጋኑ ሓርበኛታት ደቂ ኣንስትዮ ኤርትራውያን እንታይ እዩ ብልጽነቱ ብዝብል ክኸውን እንከሎ፣ ንስኻትኩም እውን ነተን ትፈልጥወን ዝነበርኩም ብጾትኩን ሕጂ እውን ብኣካል ኣብ ጎረባብትኹም ሃገር ኮነ ምሳኹም ኣብ ዘለዎ ከተማ ዘለዋ ሓርበኛታት ደቂ ኣንስትዮ ኤርትራውያን ስመን እንዳቆራሕኩም ኮይኑ ወይ እቲ ታሪኽ ትፈልጥዎ ኮይኑ፣ ነዚ ናይ ሎም መዓልቲ መደብ ንኸተህፍትሞ ኣብ 902፣ 494፣ 2487፣ 902 494 2487 እንዳደወልኩም ነቲ ታሪኽ ከተህፍትምዎ ፈትኑ። It's open mic። ዝቐረብናዮ ጋሻ የለን። ምንቅስቓስ ማሕበር ደቂ ኣንስትዮ ብ1911 ኣብ ኣውስትራልያ፣ ዴንማርክ፣ ጀርመን and ስዊዘርላንድ እዩ ተጀሚሩ። እዚ ከምዚ ኢሉ እናዓበየ ምስ ከደ ጸለምቲ ኣሜሪካናውያን ተሓዊሰንኦ። ምኽንያቱ እቲ ቃልሲ ናይ መሰል፣ ናይ ማዕርነት፣ ደሞዝ፣ ብዛዕባ ሬሲዝም፣ ናይ ደቂ ኣንስትዮ ምድማጽን ቁጠባን ዘተኮረ እዩ ነይሩ። ምዃ እተን ጸዓዱ ደቂ ኣንስትዮ ነቲ ማዕርነት ናይ ጸለምቲ እንተዘይተቃወምኦ ብዕሊ፣ ብውሽጢ ውሽጢ ግን ባሮትና ማዕረና ክኾና ኣይግባእን እዩ፣ እቲ ስርሐን ከ መን እዩ ክሰርሖ ብዝብል ስግኣት ኣንጻር ናይቲ ቃልሲ ይቃለሳ ነይረን እየን። ሕቡራን መንግስታት እውን ነቲ ቃልሲ ናይ ደቂ ኣንስትዮ ብዕሊ ዝፈለጦ ብየካቲት 8 ዓለማዊ መዓልቲ ደቂ ኣንስትዮ ክኸውን ኢሉ ብ1975 77 እዩ ዘጽድቖ። ብድሕሪኡ ከም በዓል ደሳን ኣንቶኒ፣ ኤሊዛቤት ኬዲ ካልኦትን ተሓዊሰን ነቲ ታሪኽ ክኸፍትዎ ጀሚረን። ነዚ ምንቅስቓስ ዝጀመረቶ ግን ስጋዕ ሕጂ ሃሰስ ኢለ ካበይ ዓዲ ከም ዝኾነት ክረኽባ ኣይከኣልኩን። ዛሃራ ዛኪን እያ ትበሃል። እተን ካልኦት ብድሕሪኣ ዝሰዓባ እየን። ምንም እኳ ደቂ ኣንስትዮ ምዕራባውያን ኣብቲ ክልቲኡ ውግእ ዓለም ከም ሓካይምን ከም ነርስን እንተኣገልገላ፣ ብረት ዓጢቐን ንኸይቃለሳ ግን እቲ ብሰብኣይ ዝተመስረተ ከም ተባዕታይ ጾታ ኣብ ወዲ ኲናት ክኣትዋ ኣይክእላን እየን ደቂ ኣንስትዮ ዝብል ኣተሓሳስባ ገይሩ ዓጊትወን እዩ። ኤርትራውያን ደቂ ኣንስትዮ ኸ ብመዓስ ኣየንን ምስ ጸላኢ ዝገጠማ እንተልና፣ እቲ ናይ መጀመርያ ሴፍን ዋልታን ሒዘን ማዕረ ሰብኡተን ዝገጠማላ 1540 እያ። እዚ ነቲ ቃልሲ ናይ ምዕራባውያን ወይ ምንቅስቓስ ናይ ደቂ ኣንስትዮ ናይ ምዕራባውያን ብ500 ዓመት እዩ ዝቕድሞ። እዘን ደቂ ኣንስትዮ ኣብ ኣርባዕተ ዓዲ ዝቕመጣ፣ ማለት ገዛ ጎረቶን፣ ገዛ ሸለለ፣ ገዛ ሰረንሰር፣ ገዛ ኣስምዓ ኣብ ሃዳሙ ዝርከባ ደቂ ኣንስትዮ እየን። ጸላኢ ካብ ኢትዮጵያ እናሰገረ ንብረተንን እናቃጸለ ጥሪት እናዘመተ መከራ ምስ ኣብልዐን ንመጀመርያ ግዜ ብሓንሳብ ሰሚረን ንስዋኣተን ንሰብኡተን ኣዕጢቐን ማዕሪኦም ሴፍን ዋልታን ሒዘን ንጸላኢ ኣብ ደንበ ዓደን ከም ዘይረግጽ ንመጀመርያን ንመጨረሻን ኣሳዲደንኦ። ካብዘን ጀጋኑ ሓርበኛታት እዚኣተን ንዓይ ኣነ ብፍላይ መውላደይ ብዙሕ እዩ ዘሐጉስኒ። ካብዚ ኣብ 60ታት፣ ኣብ 70ታት፣ ኣብ 80ታት ዝነበረ ቃልሲ ንነጻነት ሓርነት እውን እንተኾነ፣ ደቂ ኣንስትዮ ብብዝሒ ምስ ተሓወስኦ እዩ ላዕሊ ፈንቂሉ ክኸይድ ዝኸኣለ። ብዓይኒ ርኢና እንምስክረሉ ውጉኣት ደቂ ኣንስትዮ፣ ሓርበኛታት ደቂ ኣንስትዮ ቁምበላን ካላሽንን ዓጢቐን ነዚ ኩሉ ጎቦታት ኣኽራንን ማዕረ እቶም ተባዕታይ ጾታ ጅጋኑ ተጋደልቲ እናሓኾራ ፊት ንፊት ምስ ጸላኢ ገጢመን ብዙሕ ዓወታት ዘመዝገባ ጀጋኑ ኣሕዋትና ምዃነን ክርሳዕ ዘይብሉ ኣብ ታሪኽ ክጸሓፍ ዘለዎ እዩ። ኣብ ህጁም እውን እንተኾነ ዘጋጠመሉ ግዜ ምስ ጸላኢ ኣነ ዶ ንስኻ እናበላ ድምብርጽ ከይበለን ብዙሕ ዓወታት ዘጓናጸፋ ኣሕዋት እየን። ዓውዲ ኲናት ንድሕሪት ከይጠመታ ጠኒነን ንናይ ጸላኢ ታንክታት ብድሕሪት ኣብ ታንክታት ሓኺረን ቁምቡላ ደርብየን ማእለያ ዘይብለን ታንክታት ከም ዘባላሸዋ ታሪኽ ዝምስክሮ እዩ። እዚ ታሪኽ እዚ ቁንጣሮ ታሪኽ ደቂ ኣንስትዮ በቲ ኣነ ዝፈልጦ ጥራይ ዝዛረብ ዘለኹ እምበር፣ እቶም ካልኦት ሰባት ሕጂ ደዊልኩም ነዚ ነገር እዚ ከተህብትምዎ ዝኽእሉ ኸዓ፣ በጃኹም ደዊልኩም ኣብ 902494487 ነዚ ታሪኽ ኣህብትምዎ። ንጽባሕ ንግሆ ነቶም ክጽሕፉ ዝደልዩ ሰባት እውን መበገሲ ክኾኖም ይኽእል እዩ። ምኽንያቱ እዚ ብመንገዲ ስኒትና.com ዮሃንስ ጸጋይ በርሀ ዝስነድ እዩ፣ ብኡ ዝተሓላለፍ ዘሎ እዩ። በዚ ኣጋጣሚ እዚ ነዚ ናይ ነዊሕ ዓመታት ማዕረ ማዕረይ ዝቃለስ ኤርትራዊ ኣብዛ ናይ ድምፂ ኤርትራ ዮሃንስ ጸጋይ በርሀ ምዃኑ ምስጋናይ ከሕልፍ ደስ ይብለኒ። ደቂ ኣንስትዮታትና ኣብ ከተማታት ከ እተን ደቂ ኣንስትዮ ኣብ ሕምብርቲ ጸላኢ ኮይነን ዘይገበርኦ ተኣምርን ዘይፈጸምኦ ታሪኽን የለን። እዘን ኣነ ዝዛረበለን ዘለኹ በቲ ኣነ ዝፈልጠን እተን ተጋደልቲ ናይ ተጋድሎ ሓርነት ኤርትራ ዝነበራ እየን። እተን ናይ ተጋደልቲ ናይ ህዝቢ ግንባር ዝነበራ እውን ካብኣተን ዝሰነፋ ኣይኮናን። ብዙሕ ታሪኽ ሰሪሐን እየን። ግን እቲ ስርዓት ስለ ዘይዛረበሉ ናይ ተባዕታዊ ስርዓት ስለ ዝኾነ እቲ ታሪኽን ስጋዕ ሕጂ ብጭቕ እንዳበለ ተዘኾይኑ ብግድሆ ብጋህዲ ተዘረበ የለን እምበር ልክዕ ከምተን ተጋደልቲ ናይ ሓርነት ዝዛረበለን ዘለኹ ቆራጽነትን ጅግንነትን ኣብ ውሽጢ ከተማ ኮነ ኣብ ሜዳ ኣርእየንሲ ነጻነት ዘምጽኣ ምዃነን እውን እዚ ኩላህና ዝረኣናዮ እዩ። ንምሳሌ ካብተን ናይ ከተማታት ዝብለን ቁሩብ ክትንክፍ እንተ ደኣ ኮይነ ስጋዕ ሕጂ ብህይወተን ዘለዋ ጽገረዳ መሓሪ፣ ገብርኤላ ባህልቢ፣ ወይኒ ሓጎስ፣ ስውእቲ ሃንሱ፣ ሶሪ፣ ስውእቲ ሃንሱ ኣውዓሎም፣ ጅግና መብራት ደረስ፣ ስጋዕ ሕጂ ብህይወታ እውን ትቃለስ ዘላ፣ ኤልሳ ኣማረ፣ ገነት ቀላቲ፣ ጸሃይቱ ወልደ ጊዮርጊስ፣ ብርኽቲ ፍስሃየ ጓል ቡርጃ፣ ኣስገደት ምሕረተኣብ፣ እዚአን በቲ ኣነ ብጾተይን ዝሓበሩንን ኣነ ዝፈልጠንን ጥራይ እየ ዝዛረብ ዘለኹ። ዝተረፈ ንስኻትኩም ብላዕሊ ብዝያዳ ክትፈልጥዎ ትኽእሉ ኢኹም። ብሸነኽ ህዝባዊ ግንባር ዝነበራ ናይ ከተማታት ፈዳይን ከም ዝነበራ ዘይሰሓት ሓቂ እዩ። ይኹን እምበር ፍልጠተይ ሓጺር ስለ ዝኾነ ኣቐዲመ ይቕረታ ይሓትት። ነተን ጀጋኑ ሓርበኛታት ደቂ ኣንስትዮ ሓንቲ ዘይርሳዕ ነገር ኣነ ዝዝክራ ዋና ባር ነቢያት ትበሃል ስርዕቲ ናይ ህዝባዊ ግንባር ነቲ ነዞም ሸፋቱ እዚኦም ኣብ ቀረባ ክድምስሶም እየ እናበለ ዘጉርዕ ዝነበረ ኢትዮጵያዊ ጀነራል ነቢያት ተዓራሪኻቶ ተፋትዮም ንሱ ከም ዝፈተወቶ ወይ ስለ ዝተረድኦ ኣብ መጨረሻ እቲ ኩሉ ዝገብሮን ዝዛረቦን ዝነበረ ንህዝባዊ ግንባር ተመሓላለፍ ዝነበረት ኣብ ሓደ ግዜ ንሱ ኢዱ ተኸፊሉ ንሱ ኸዓ ንሜዳ ከም ዝኣተወ ትፈልጥ። ካብተን ብረት ዘይዓጠቓ ተጋደልቲ ደቂ ኣንስትዮ ቁጽርን ማእለያ ኣይነበረንን። ምናልባት ከም በዓል ሓርበኛ ኣድያም ተፈራ ስጋዕ ሕጂ ዝቐረባ ግዜ ኣብ EPDP ምክትል ኣቦ ወንበር ዝነበረት፣ ጓል ግደይ ሓማ ኣዲኣ ዓባይ ሓርበኛ፣ ንሳ እውን ዓባይ ሓርበኛ ኣብ ሜዳ ተቓለሰት። ካልኦት እውን ክህልዋ ይኽእላ እየን ኣነ ዘይፈልጠን። ከምኡ እውን፣ ብረት ሒዛ ተቓለሰት ስጋዕ ሕጂ ኣብዚ ምሳና ዘላ ራሄል ስዩም። እዚኣተን እቲ ታሪኸን ምናልባት ደዊለን እንተዝነግራና እቲ ታሪኽ ናይ ብጾተንን ከምኡ ነቲ ናይ ህዝባዊ ግንባር ሸለል ኢልናዮ ንኸይንሓልፍ ንሳተን ክኸፍትምኦ ይኽእላ እየን እሞ hopefully ኣብ 902-494-2487 ደዊልኩም፣ ነዚ ጉዳይ እዚ ህፍትምዎ። እዚ ኩሉ ኣብ ላዕሊ ዝገለጽክዎ ደቂ ኣንስትዮ ማዕረ ተባዕታይ ጾታ ብዙሕ ታሪኽ ዝሰርሓን ብምዃነን፣ ከምኡ እውን ንመጀመርያ ግዜ ኣብ ምዕራባዊ ሃገር ዘይተገብረ ኣብ ናይ ባድመ ውግእ ኣንስተይቲ ተጋዳሊት ናይ ህዝባዊ ግንባር ናይ ውግእ ነፋሪት ኣቢራ ከም ዝተዋግአት እሞ ነፋሪት ናይ ጸላኢ ከም ዘውደቐት፣ ብዙሕ ንብረት ናይ ጸላኢ ከም ዘቓጸለትን ብዓይኒ ብዙሓን ተመስኪሩ እዩ። እዚአን ጀጋኑ ደቂ ኣንስትዮ ኣብ ዓለም ዘይተገብረ፣ ስጋዕ ሕጂ ኣብ ምዕራባውያን ናይ ሲቪል ነፈርቲ ዘመላልሳ ደኣ እየን ዘለዋ እምበር፣ ኣብ ኤር ፎርስ ኣትየን ተዋጋእቲ ኣይረኣኹን። ምናልባት ተጋግየ ክኸውን ይኽእል። ይኹን እዚ ታሪኽ እዚ እንታይ እሞ ይኹን፣ ነቲ ታሪኽ ዓቢጡ ዝሕዝ መሪሕነት ወይ መራሒ ናይ ኤርትራ ስለ ዘሎ፣ ታሪኸን ከይወፀ ግዜአን ክኣክል እዩ። ኣብ ውሽጢ ከተማ እውን ብረት ከይዓጠቓ ስሩዓት ብዙሓት እየን ነይረን። ሓንቲ ካብአን ኣብ ኣሜሪካ እትርከብ ንሳን ሰብኣያን ብረት ብምሕባእ ኮነ ንተጋደልቲ ምስጋር ኮነ ስሩዓት ናይ ህዝባዊ ግንባር ዝነበሩ ብጅግንነት ዝሰርሑ ዝነበሩ ኪኪ ጸጋይ፣ ጓል ጸጋይ ፈራዳይ፣ በዓልቲ ቤቱ ንስዉእ ብርሃነ ተስፋማርያም ክትከውን ከላ፣ ሕጂ እውን ኣብ ኣሜሪካ ኮይና መዓልቲ ሓርበኛታት ሓንቲ መዓልቲ እንከበላ ግዜ ክትምስረት ኣለዋ ብምባል ብጽሑፍን ብድምጽን ትቃለስ ዘላ ሓፍቲ ምዃና ክፍለጥ ኣለዎ። እዘን ኣብ ላዕሊ ዝጠቐስክወን ተጋደልቲ እውን እንተኾነ፣ ከም በዓል መብራት ደረስ ኮነ፣ ኣስገደት ምሕረተኣብ ኮነ ካልኦት እውን፣ እዚ ኩሉ ዓመታት ኣብ ሜዳ ተጋዲለን፣ ሕጂ ኣብ ነጻ ዝኾነ ሃገር መጺአን፣ እንታይ ገደሰና ከነዕርፍ ኢና ኣብ ክንዲ ምባል፣ በቲ ሓዳር፣ በቲ ቆልዑት እንከለውወን፣ ኣብ ርእሲኡ ኸኣ እቲ ዝዓበየ ዕማም ናይ ሃገር ስራሕ በርቲዕወን ይኣክል እናበላ፣ ከም ማሕበር ደቂ ኣንስትዮ ኮነ፣ ከም ስሩዓት ናይ ካልኦት ፓርቲታት ኮነ እቃልሳ ኣለዋ። ካብዚ ናተይ ታሪኽ ኣብዚ ክውዳእ ከሎ፣ ኣብ መንጎ ኣትየ ድየ? ደሓን ጽቡቕ ኣሎ። ሓንቲ ደቂቃ ዘላኒ ክውዳእ። ኦኬ፣ እሞ ጸኒሕ ኢላ። No, no, no. Just you go ahead. Just one second. ወዲኤ እቲ ናተይ ጉዳይ። ኣብዚ ናተይ ክውዳእ እንከሎ፣ ነቲ ታሪኽ ንስኻትኩም ትፈልጥዎ እውን፣ በጃኻትኩም ደዊልኩም ኣማዕብልዎ። ሃይ ራሄል፣ ከመይ ኣለኻ? ሃየ፣ ከመይ ኢልካ ናስ፣ ተዛረብ ጸኒሕካ ደውሉ ስለ ዝበልና ኣብ መንጎ ኣቲካ፣ ኣይ፣ ይቕሬታ። ኖ፣ ኣብ መንጎ ኣትዮም ክቋርጹ ናይ ግድን እዩ። እዚ ኦፕን ማይክ። Go ahead. ሕራይ፣ የቐንየልና ኸኣ፣ ብታሪኽ ናይ ደቂ ኣንስትዮ ርእስካ ክትዝቲ ክትትንትን ጸኒሕካ ትፈልጦ። ኣነ ኸኣ ከም ተጋዳሊት ናይ ህዝባዊ ግንባር ናይ ደቂ ኣንስትዮ ታራ ምግላጽ ኢልካ እሞኒ፣ ደቂ ኣንስትዮ ናይ ኤርትራ፣ ብዘይካተን ብረት ተሰኪመን ዓጢቐን በረኻ ዝወጻ፣ ኩለን ደቂ ኣንስትዮ ኣብ ውሽጢ ኹን ኣብ ድሕሪ መስመር ጸላኢ ኣብቲ ህዝባዊ ግንባር ዝቆጻጸሮ ዝነበረት፣ ሰውራ ኤርትራ ብሓፈሽኡ ዝቆጻጸሮ ዝነበረ ሜዳ እውን ካብ ቅጨን ሰንኪተን፣ ደቀን፣ ዕንጋለ ናይ ደቀን ከሊኤን ተጋደልቲ ዝቐለባ፣ ደድሕሪኦም እንዳኸዳ ውግኣት ዝኣለያ፣ ጸላኢ ከይረኽቦም ሓበሬታ ዘምጽኣ፣ ዝሓለዋ፣ እቲ ኣሰር ናይ ተጋደልቲ ከይፍለጥ፣ ለይቲ ተቐቢለን፣ ነቲ ኣሰር እንዳደምሰሳ፣ ኩለን ይዕበያ ይንኣሳ ዝገበርኦ ደቂ ኣንስትዮ፣ ብዘይ ደቂ ኣንስትዮ ሰውራ ምተዓወተን ዝበሃል፣ ደቂ ኣንስትዮ ዓቢ ተራ እዩ ነይርወን። ልዕሊ ኩሉ ኸኣ እቲ ዝፈትዎ ውላደን፣ ኪድ ኣሰር ኣሕዋትካ ሰዓብ፣ ኪድ ኣሰር ኣያታትካ ሰዓብ እንዳበላ እውን ንሰን ዓጢቐን መዓንጣ ገይረን ዝሰዳ ዝነበራ ኣብ ውሽጢ ኣብ ከተማታት ኣብ ውሽጢ መስመር ጸላኢ ይኹን ኣብቲ ጸላኢ ዘይቆጻጸሮ ቦታ ዓቢ ተራ ከም ዝነበረን ተራ ናይ ደቂ ኣንስትዮ ኣጸቢቑ ዝፍለጥ እዩ። ከምቲ ዝገለጽካዮ፣ ኣብ ኩሉ መዳያት ናይቲ ቃልሲ፣ ካብ ብረት ዓጢቐን ዝተጋደላ መሊአን እየን። ልዕሊ ኩሉ ኸኣ፣ ካብዚአን ፍልይ ኢልና ሕጂ ኣብ ናይ ህዝባዊ ግንባር ንስኻ እውን ክትገልጾ ጸኒሕካ ኣብ ናይ ተጋድሎ ሓርነት ኣብ ህዝባዊ ግንባር ዝተሰለፋ ሕጂ ደቀን ሒዘን እውን ዝወፃ ነይረን። ንኣምለክ ኣብ ሳሕል ንዝክራ ኣዴና ኣደ ዘይነብ ያሲን ተኣምር ዝኾነት ሰበይቲ እያ ነይራ። ብንእስነታ ኣትሒዛ ነቲ ሰውራ ምስ ዓንገለት ምስ ከብከበት ደቃ ሰብኣያ ሒዛ ዝተሰለፈት እያ። ሙሉእ እስካብቲ ሞት ድማ ኣብቲ ሰውራ ኣብ ዘዝኸዶ እንዳኸደት ዓዳ ለቂቓ ዝተጋደለት እያ። ካብ መስዋእታ ኩሉ ግዜ ትዝከርን ትኽበርን ሰበይቲ ኣዴና ዘይነብ ኣላ። ካልኦት ካብኣ ዝንእሳ እውን በዓል ተበርህ ግርማጼን ኣለዋ። ሕጂ ደቃን ሰብኣያን ሒዛ ካብ ውሽጢ ከተማ ዝወፀት ሙሉእ ስድራኣ ዘጋደለት ማለት እዩ፣ ምስ ደቃ ዝተጋደለት። ካልኣይቲ ስውእቲ ከዓ ክንዝክራ ንደሊ ፋና ትበሃል ከዓ፣ ብድኳን ፋና እኳ ኩሉ ሰብ ፈልጣ እዩ። ኮምሬድ ፋና ከዓ ነይራ። ኮምሬድ ፋና እውን ከምኡ ኣብ በዓል በዚ ከባቢ ሓማሴን እያ ነይራ ዓዳ። ኩሉ ንብረታ ከም ዝርከበን ናይ ገባር ንብረት ዝነበራ ንብረታ ረኪባ ሰብኣያን ደቃን ሒዛ ንሳ ከዓ ብረት ዓጢቓ ንሳሕል ወሪዳ ዝተጋደለት እያ። ካልኦት ካብአን ዝንእሳ ከዓ ብዙሓት መሊአን ከምኡ እየን። ምስ ስድራ ቤተን ዝወፃ ዝነበራ እውን መሊአን እየን። ማእለያ ኣይነበረንን። ኣብ ከተማ እውን ክትጠቕሳ ፀኒሕካ እዛ ነቢያት መብራህቱ እውን ፅቡቅ ጌርካ ገሊፅካያ። ካብተን ኣብ ከተማ ኮይነን ቁሩብ ከተዕብያ ትኽእል ዶ? እታ ናታ ታሪክ ዳርጋ ከም ኣብ ሙቪ ዝረኣይ እዩ ነይሩ ንሰምዖ ኣለና። ክትገልፃ ፀኒሕካ እንዲኻ ከምኡ እያ። ሕጂ ንሳ ንሓደ ጀነራል ቀቲላቶ እያ ወፅያ ምስ ወዳ ሒዛ። ንእሽተይ ወዳ እዩ ነይሩ። እቲ ወዳ እውን ተጋዳላይ ኣሎ ሕጂ ካብዞም ናይ ባህሊ እንደ ውድብ ዝነበረ እዩ። ሕጂ ንሳ ወፅያ ሽዑ ውድብቲ ኮይና ውሽጢ ከተማ ትሰርሕ ነይራ። ከም ዝበልካዮ ባር ነይርዋ ኣብቲ ባራ ኮይና ነቲ ላዕለዋይ ኣዛዚ ናይ እንታይ ሽሙ ቀቲላ ወፅያ። ዳሕራይ ወፅያ ተጋዲላ እስካብ መወዳእታ እስካብ ናፅነት። ሕጂ እውን ኣብ ኣስመራ ኣላ ትነብር ብህይወታ ማለት እዩ። ሕጂ እዚ ሓደ ሓደ ካብቲ ፍሩይ ፍሩይ ንፈልጦ ታሪክ እዩ። ካልእ ግን ሕጂ ኣብ ፈዳይን ኣብ ውሽጢ ከተማ ኣብ ኩሉ ኣብ ሰውራ ኤርትራ ኣብ ተጋድሎ ሓርነት ይኹን ኣብ ህዝባዊ ግንባር ዓብዪ ንፀላእሲ ካብ ሕምብርቱ ኩሉ ዝገብሮ ምንቅስቃስ ዝገልፃን ዝፈልጣን ዝለኣኻን ዝነበራ ደቂ እየን። ብዘይካቲ ፈዳይን ኣትዮም ዝሰርሕዎ ዝነበሩ ፈትፊተን ዘቐርባሎም ዝነበራ ኩሉ ምስጢራት ናይ ፀላኢ በይን ኣትዉ በይን ወፁ ብረቶም ሓቢአን ኣብ ውሽጢ ከተማ። እዚ ኣብቲ መጀመርያ እኳ ደሓን ነይሩ። ዳሕራይ ግን ደርግ ድሕሪ ናይ ቀይ ሽብር ገለ ምስ ተገብረ ግን ኣዝዩ ፅንኩር እዩ ነይሩ። ኣብዚ ፅንኩር ኩነታት ግን ከይተሃመላ ከይተዳሃላ ብጣዕሚ ኣብቲ ፀቢብ ዝነበረሉ እዋናት እውን መዓት ፈዳይን ኣብ ውሽጢ ኣስመራ መንቀሳቐሲ ወረቐት እንዳውፃ ናይ ሽዑ ናይ ቀበሌታት እዩ ነይሩ። ብሽማተን ገይረን ብሽማት ደቀን ብሽማት ሰብኡተን ገይረን መንቀሳቐሲ እንዳውፃ ነቲ ሰውራ ክቕፅል ገይረንኦ እየን። ድሕሪ ሻድሻይ ወራር ከቢድ እዩ ነይሩ። ኣብ ፈዳይን ኮንካ ብፍላይ ኣብ ኣስመራ ኣቲኻ ክትሰርሕ ደቂ ኣንስትዮ ስለ ዘለዋ ግን እቶም ገይረን ምስጢር ካብትን ናብትን ንመላልሳ ንሰውረአን ኣምፃ ናብቲ ገብራ ይሂባ። ኣብቲ ጥሜት ዝነበረሉ እዋን ከማ ንዝከረኒ ሕጂ በዚ ከባቢ ሓማሴን ገለ ዝነበርናሉ እውን ሽዑ እቲ ጥሜት እዩ ነይሩ፣ ድርቂ ነይሩ። ሽዑ ፀላኢ በተን ሚሊሻ በተን ናይ ስርናይ ሚሊሻ ገለ ዝበሃሉ እውን ነይሮም ከም ንዝክሮም ኩሉ ሰብ ከም ታሪክ ዝክሮ እዩ። ሕጂ ንሱ ካብኡ ምፅአን ካብቲ ፀላኢ ጠሚና ኢለን ኣምፅአን ካብቲ ናይ ረድኤት ከማን ንሰውረአን ይቕልባ ነይረን። ኣምፅአን ገለ ኣምፅአን ካብቲ ፀላኢ ኣምፅአን ሲ ኣብቲ ግዜ ጥሜት ይቕልባ ነይረን ንሰውረአን ነቲ ተጋደልቲ። ካብ ክንደይ ንተጋደልቲ ቅልባ ከማ ደርሆ ፍሬን ገለ ፍሬን ውግኣተን ኣልያ ናይ ደቂ ኣንስትዮ ሲ እንታይ እሞ ከምቲ ክትብሎ ፀኒሕካ ፀብፂብካ ዝውዳእ ኣይኮነን። ዝሞየአን እዚ ኩሉ ቃልሲ ዝገበሮ ከምቲ ዝበልካዮ ኣብቲ ናፅነት ምስ በፅሐ ከምቲ ተረአን ከምቲ ዝገበሮ ኣይተፈደያን። እተን ኩለን ተጋደልቲ እውን ብሽም ምጥያስ ተጣይሰን ኩላተን እተን ውግኣት እተን ስንኩላት እተን ገለ ዘይበላ ኣብ መወዳእትኡ ናብ ንዕድለን እየን ተደርብየን። ከም ዝረኣናዮ ናይ ፓርኪንግ ኩሉ ግዜ ዝግለፅ ሓደ ጣሽሙሎ ኣብ ፓርኪንግ ምውፋር ኣብ ገለ ገለ እየን ኣትየን። ብጣዕሚ ሕማቕ እዩ ኮይኑ ከም ኩሉ ህዝቢ ከዓ በይነን ጥራይ ዘይኮና ህዝቢ ኤርትራ ስለ ዘይጠዓሞ ክጥዕመን ኣይክእልን እዩ። ከምኡ እዩ ከም ህዝብና ኣብዚ ቃልሲ ዝበሃል ዘሎ ናይ ሕጂ ንሕጋዊ ዲሞክራሲያዊ ስርዓት ክንተክል ሕጊ ከነንግስ ኣብ ዓድና ተኮይንና እውን ንሱ እቲ ቀዳማይ ነገር ደቂ ኣንስትዮ እየን ክወፃ ዘለዎን። ደቂ ኣንስትዮ ምስ ተበገሳ ደቂ ኣንስትዮ ምስ ዓሰልኦ እዚ ቃልሲ ድማ ከም ዝዕወት ዘጠራጥር ኣይኮነን ይብል እሞ ሕጂ እውን ግዳይ ከኣ እየን። ሓቂ ዘረባ፣ እተን ቀዳሞት ኣዴታትና ንዓና ዝወለዳ ደቀን ስኢነን፣ ዘዝወለደኦ ናብ ሰውራ እንዳኸደ ኣብቲ ብኽንደይ መስዋእትን ብኽንደይ ገለን ጥራሐን ተሪፈን። ሕጂ ከኣ እተን ተጋደልቲ ዝነበራ እየን ደቀን ዝሰዳ ዘለዋ ማለት እዩ። ኣብቲ ዕድሚኤን ዝነበራን እተን ተረፍ ዝነበራ፣ ተረፍ ዝነበረ ከኣ ዝኾነ ዘዝተወለደ ሕጂ እውን ኣይገደፈናን። እቲ ቃልሲ ይቕጽል እዩ ዘሎ። እዚ ክውዳእ እቲ ጽቡቕ ከም ዝበልካዮ ታሪኸን ዘገርም ነገር እንተሃልዩ ራሄል ከይከድኪ ከለኺ ክልተ ሰለስተ ነገራት ኣለዋ ንዓይ ዘሕማኒ። ቀዳማይ ከም በዓል ነቢያት ዝኣመሰለት፣ ከም በዓል ግደይ ሓማ፣ እቲ ናታተን እንዳ መስተ መተኣኻኸቢ ናይ ፈዳይን እዩ ነይሩ። በዓል ባንያክ ኣብ እንዳ ነቢያት ኮይኖም እዮም ስርሒታት ዝሰርሑ ነይሮም፣ ምስ ሰብ ዝራኸቡ ነይሮም፣ ባንካታት ዝዝርፉ ዝነበሩ። እዚ ኩሉ ስራሓት ዝስራሕ ነይሩ። ነዘን ሰባት እዚኣተን ታሪኸን ከይተለዓለ ተሪፉ። ካብኡ ሓሊፉ ተሪፉ እቲ መስዋእቲ ኣብ ዓለም ኣይተገብረን። ብረት ዓጢቐን ማዕረ ሰብኣይ ቁምቡላ ሒዘን ብቦምባታት ክደራበያ ክውዕላ ከለዋ ምዕራባውያን ኣይገበርዎን። ምኽንያቱ ንደቂ ኣንስትዮ ናታተን ካፓሲቲስ ከም ናይ ሰብኣይ ኣይከውን እዩ ዝብል እምነት ስለ ዝነበሮም ኣብ ናይ ሬድዮ፣ ኣብ ናይ ቤት ጽሕፈት፣ ኣብ ናይ ነርስን ኣብ ናይ ሕክምና እንተዘይኮይኑ ኣብ ኲናት ክገጥማ ኣይነበራን። ንሕና ግን መዓር ሰብኣይ ተጋጢመን ሕሉፍ ሓሊፈን ከኣሲ ነፋሪት ኣብሪረን ኣብ ውግእ ኣትየን ነፋሪት ኣውዲቐን ንብረት ኣቃጺለን ዝተመልሳ ኤርትራውያን፣ እዚ ኣብ ዓለም ብሉጽነት ከም ዘለወን እዩ ዝገልጽ። ከመይ ትርእዮ ንስኺ? ልክዕ ከምቲ ዝበልካዮ፣ ሕጂ ንርኢ እንዲና፣ ዋላ ኣብ ዲፕሎማት፣ ኣብ ገለ፣ ኣብ ኩሉ ኣለዉ። ሕጂ ኣብ ሚሊተሪ ዝሰርሓ ደቂ ኣንስትዮ ኣለዋ። ግን ኣብቲ ኣድሚኒስትሬሽን፣ ኣብቲ ዝበልካዮ፣ ኣብቲ ናይ ሕክምና፣ ኣብቲ ገለ፣ ኣብቲ ገለ እዩ ብረት ዓጢቑ ከምዚ ናህና ከርተት እሞ ናህና ናይ ሰውራ ኤርትራ ቃልሲ ኸኣ ከምቲ ካልእ ኣይኮነን። ዕጥቂ የብልካ፣ ስንቂ የብልካ፣ ገለ ባዕልኻ ኢኻ፣ ንስኻን ህዝብኻን ኢኻ ኖ። ሕጂ ንሱ ጠፊኡና ኢና፣ ንሕናን ህዝብናን። ህዝብና እዩ ዝቕልበና፣ ህዝብና እዩ ሓይልና፣ ህዝቢ እዩ ዝገብረልካ ነይሩ። ንሕና ንበይንና ኢና። እዚ ናይ ካልኦት ሰራዊት ንሪኦ ዘለና ደሞዝ ዘለዎም፣ ስንቆም ብስርዓት ገለገለ ዝመጽእ እዩ። ኣብ ሰውራ ኤርትራ ግን ጽባሕ ትድረራ እውን የብልካን። ጥራይ ትሰርሕ፣ ትነብር፣ ከምታ ዘላታ ትዋጋእ፣ ጸላኢኻ እንተኽኢልካ ካብ ጸላኢኻ መንዚዕካ ኢኻ ትዓጥቕን ትበልዕን። እንተዘይኮነ ካብ ህዝብኻ ወጻኢ ካልእ ሓገዝ ዘይነበሮ እሞ ፍሉጥ ስሩዕ ክዳውንቲ የብልካ፣ ስሩዕ ዝኾነ ምግቢ፣ ካብ ኩሉ ነገር ኣይነበረን። ስሩዕ ሕክምና እውን የብልካን። በተን ዝረኸብካየን ግን፣ እዚ ኣብ ውሽጢ ኤርትራ እንዲና ንብል ዘለና፣ ውሽጢ ኤርትራ እቲ ህዝቢ ኩሉ ካብ ዘለዎ፣ ካብ ስንቂ ኩሉ ነገር ሓጊዙ ንሰውርኡ ኣብዚ ከፊሉ። ኣብዚ ደገ ዝነበረ ድማ ከምዚ ሎሚ ከይኮነ ሰብ ከይተፈላለየ ከሎ፣ ኣብዚ ደገ ዝነበረ ህዝቢ ከኣ እቲ ዝርካቡ ለሚኑ ድዩ፣ ኣብ በረድ ከይበለ፣ ኣብ ቁሪ ከይበለ ወጺኡ ንሰውርኡ ስለ ዝዓንገለ እዩ ኣብዚ ተበጺሑ። ብፍላይ ከኣ ደቂ ኣንስትዮ ናይ ዓዲ ጥልያን ብፍሉይ ዝዝከራ ኩሉ ግዜ ኣለዋ። ንሳተን ሙሉእ ደሞዘን ነቲ ሰውራ እንዳሃባ፣ ኣብታ ዕረፍተን እንዳለመና ወጽየን፣ ኣኼባታት እንዳገበራ፣ እንዳተማህራ ነቲ ሰውራ ዓብዪ ተኣሽሙ እየን ኮይነናን። ሕጂ እቲ ሰውራ ኤርትራሲ ምግናን ኣይኮነን፣ ናይ ብሓቂ እቲ ህዝቢ እዩ ዓንጊልዎን ቀሊብዎን ኩሉ ነገር ገይሩሉ። ዝተረፈ ከኣ ደቂ ኣንስትዮ ከኣ ልዕሊ ኩሉ ደቂ ኣንስትዮ ብውሽጥን ብወጻእን ናተን ተራ ዝዓዘዘ ምንባሩ ኣጸቢቕና ንፈልጥ ኢና። ከምቲ ዝበልካዮ እዚ ከም ኣብ ኩሉ ይግበር ይኸውን እንድዩ፣ ብድሕሪት ኮይነን ዝሕግዛ ኣንስቲ ወተሃደራት ኮይነን ኣብቲ ናይ ወተሃደራት ቦታ ዝኸዳ ገለ ነይረን። ኣብ ብረት ዓጢቐን፣ ቦምበአን ዕጥቀን ተዓጢቐን ዝኸዳ ታንከኛታት ኮይነን ዝተዋግኣ ግን ኣብ ሰውራ ኤርትራ ከም በርቂ፣ ከም ፍሉይ ነገር ኢኻ ትብሎ። ከምኡ ስለ ዝኾነ ከዓ ሕጂ ብዙሓት ስንኩላን ኣለዋና፣ ብዙሓት ርእሰን ዝሃርማ ኣለዋና፣ ብዙሓት ዓይነ ስውር ኮይነን ዝተረፋ ኣለዋና። ኣካለን ዝሰንከላ ልክዕ ከም ኩሉ እቲ ወዲ ተባዕታይ ዝረኽቦ ረኺበን ከዓ ኣለዋ። ኣብ ኩሉ ኣብ መዓስከራት ናይ ቃኘው ኪድ፣ ኣብ መዓስከራት ናይ ገለ ኪድ ኣለዋ። ደቂ ኣንስትዮ ኣብነት እየን ንሳተን። ኣብዚ ደገ እውን ኣለዋና ብዙሓት። በዓል ትርሓስ ኣለዋ ሕጂ ናብዚ ሰንኪለን፣ ዓይናን እግራን ገለ ስኢና ዘበለት ኩሉ ቅርጺ ኣካላታ ደረቅ ጥይት ዝኾና ማእለያ የብለንን። እዚ ሕጂ እዚ ኩሉ ከም ጓል ኣንስተይቲ እቲ ናይ ምውላዳ፣ እቲ ናይ ምርዓዋ ግዜ ሓሊፋ እያ ቢላቶ። ምውላድን ምርዓውን ኣይ ደኣ ተጋዳላይ ኮንካሲ ዳሕራይ እኳ ሓደ ክወልዳ ገለ ጀሚረ እምበር፣ መጀመርያ ከም ክዕንቅፈካ ስለ ዝኾነ፣ ካብቲ ቃልሲ ከልግሰካ ስለ ዝኾነ፣ ንሱ እውን ተሓሪመን እየን። ንሱ እውን ተሓሪመን፣ ሕጂ ኢለንኦ ዝነበራ ባሽም እቲ ደም ምዃኑ እውን ኣይተቐበልኦን ነይረን። መጀመርያ ብዙሓት ተጋደልቲ ኣብቲ መጀመርያ ጥንሲ ዘጋጠመን፣ እቲ መርዓ ምስ ተፈቐደ ብሰውራ ገለገለ፣ ብጣዕሚ ከም ዳሽም እየን ዝወስድኦ ነይረን ናይ ብሓቂ። ካልኦት ካብኡ ዝሓለፈ ከም ዝበልናዮ፣ ሓኻይም ምሁራት ብዙሓት ደቂ ኣንስትዮ ከዓ ነይረን። በዓል ዶክተር ላይነሽ ሕጂ ተኣምር ዝሰርሓ እየን። ዶክተር ላይነሽ ኣብቲ ናይ ውግእ ኩነታት ማንዲብል ዝተሃርሙ፣ ካብ ርእሲ ንላዕሊ ዝተሃርሙ ሲ ምስቲ ዘይነበረ ተሳርሒታት በታ ዝነበረቶም ገይሮም ግን የድሕና ነይረን። ንሳተን ከም ኩሎም ሓኻይም ኣብ ሰውራ ማለት እዩ። ንስኻስ ኣብ ሰውራ ሲ ምስቲ ዘይነበረካ ዋላ ሓንቲ ናይ መድሃኒት ጸገም ነይሩ፣ ናይ መሳርሒ ጸገም ነይሩ፣ ናይ ገለ ነይሩ። ግን እታ ዝፈልጥዋ ከም ምሻለካስ ካብ መወዳእታ ስለ ዝመዋትሉ ዝነበሩ፣ ተጋዳላይ እንተ ደኣ ተወጊኡ ኣብ ሕክምና በጺሑ ናይ መስዋእቲ ዕድሉ ሲ ዳርጋ ፈጺሙ ፈጺሙ ኣብ 10 ካብ ሚእቲ፣ 5 ካብ ሚእቲ ፍጹም ዘይከውን ዘይኮይኑ ኣብ ሕክምና ተበጺሑ ዝስዋእ ተጋዳላይ እውን ኣይነበረን ነይሩ። ስለምንታይ እቶም ሓኻይም ብምሉእ ልቦም በታ ዘላቶም ዓቕሚ ገይሮም እታ ዝፈልጥዋ ከድሕንዎስ ለይትን መዓልትን እዮም ዝሓዙ ነይሮም። ከምኡ ከዓ ላይነሽ ሕጂ ኣብኡ ኣላ። ናይ ላይነሽ ታሪክ ንበይኑ እዩ። ካብ ክንደይ ዘይከኣል ነገር እንዳገበረት እያ ናይ ካብ ርእሲ ንላዕሊ ዝተሃረሙ ትድሕን ነይራ። ናይ ላይነሽ ባልትና ሓንቲ ዓባይ ዶክተር ኣብርሀት ኣላትና፣ ናይ ማህፀን ናይ ገለን ዶክተር ዝኾነት፣ ንሳተን ኣለዋና ከዓ። እዚኣተን ሕጂ በታ ዘላተን ሰሪሐን እየን መዓት ተጋደልቲ ኣድሒነን፣ ልክዕ ከም ካልኦት ብፆተን ሲ ኣብቲ ህይወት ናይቶም ተጋደልቲ ሰንኪሎም ዝተረፉ ኣለዉ፣ ገለ ኣለዉ። ንዓኣቶም ኣብ ምድሓን ዓብዪ ነገር ዝተፃወታ እየን። ካልእ ኣጋር ሓኪም ኮይነን ገለ ኮይነን እውን ኣብኡ ምስ ከዳ ተጋዳሊት ኣብ ሰውራ ኤርትራ ተማሂራ ካብቲ ዝነበረ ኩሉ ግዜ ብዙሓት ደቂ ኣንስትዮ ዘይተማሃራ ገለገለ እየን ነይረን። እቲ ሰውራ ግን ከምኡ እውን እቲ ዓይኒ ከፊቱ እቲ መሰለንን ማዕርነትን ስለ ዝተዛረበ ብዙሓት ሕጂ ኣብ ዝለዓለ ደረጃ በፂሐን ዋላ ከፅሒፈን ኣንቢበን ዘይፈልጣ ዝነበራ ኣብ ሰውራ ሰጢለን ተማሂረን ፅሒፈን ኣንቢበን ገሊአን ሕጂ ኣብ ላዕለዋይ ትምህርቲ ዝበፅሓ እውን ኣለዋ። ኣብ ሰውራ ኤርትራ ከም ትፈልጦ ሕጂ ንስኻ ምፅሓፍን ፅሒፉን ኣንቢቡን ዘይክእል ኣባል እቲ ሰራዊት ኣይኮነን። ስለዚ እቱ ምስ በልካ ኣብ ታዕሊም ነተን ፅሒፉን ኣንቢቡን ዘይክእል ንሳ ኢኻ መጀመርያ ክትመሃር ምስታ ታዕሊም ማለት እዩ። ሕጂ ማለት እቲ ታሪኽና በትን በትን ይውቃዕ ስለ ዘሎ ኩሉ ሕሕማቑ ጥራይ ስለ ዝመፅእ ዘሎ እምበር እዚ ኩሉ ማለት ብዙሕ ህዝብና ኣይተማህረን እዩ ነይሩ። ከምኡ እውን ደቂ ኣንስትዮ ከዓ ዝገደደ ማለት እዩ። ብፍላይ ኣብ ገጠራት ሲ ናይ ደቂ ኣንስትዮ ዕድል እውን ኣይነበረን ከምዚ ሕጂ ከይኮነ። ሕጂ ኣብ ዝኾነ ኣብ ሰውራ ምስ መፅኻ ናይ ትምህርቲ ዕድል ምስቲ ፖለቲካዊ ትምህርቲ እቲ ኣካዳሚያዊ ትምህርቲ ንብሎ ነርና ሽዑ። ንሱ ከዓ በብዓቕሙ ሰብ እቲ ሓምሻይ ክፍሊ ዝበፅሐ ነቲ ቀዳማይ ክፍሊ ምህር፣ እቲ ቀዳማይ ክፍሊ ነቲ ሃሁ የምህር። ከምኡ እንዳገበርካ እንዳተሓገዝካ ሲ ብዙሓት እዮም ሕጂ ነው ገሊኦም ዲግሪ ዝወሰዱ እንዳለዉ ተማሂሮም ዝወፁ። እቲ ሰውራ ሲ ፀፅቡቁ ብዙሕ ስለ ዝነበሮ ንሱ ስለ ዘይወፅእ እቲ ሕሕማቑ ስለ ዝግለፅ ዘሎ እዚ ኩሉ ጠፊኡ እምበር ዓብዪ ቤት ትምህርቲ ከዓ ነይሩ። ካብኡ ወፂኡ ሓኻይም ዝተማህራ ገለ ዝተማህራ ከዓ ነይረን ማለት ኣጋር ሓኪም ኮይነን ኣብኡ ፅሒፈን ዘይኽእላ ዝነበራ ደቂ ኣንስትዮ ወፂአን ተማሂረን ዓጢቐን ክመሃራ ከዓ ስለ ዝደልያ ክፈልጣ ከዓ ስለ ዝደልያ ናተን ትብዓትን ቆራፅነትን ከዓ ኣብ ላዕሊ ፅፍሒ ዝበፅሓ እውን ኣለዋ። ኣመሓደርቲ ኮይነን ዝመርሓ ብዙሕ እዩ ዘሎ። ናይ ተጋደልቲ ኤርትራውያን ደቂ ኣንስትዮ ኣብ ሰውራ ሲ ክንደይ ኣበርክቶ እዩ ነይርዎን። ኩሉ ኣብ ወታደራዊ፣ ኣብ ምምሕዳራዊ፣ ኣብ ቁጠባዊ፣ ኣብ ኩሉ ነብሰን ሃኒፀን ከዓ ኣብ ፅቡቅ ደረጃ እየን በፅሓ። ግን ከም ኩሉ ህዝቢ ኤርትራ ሕጂ እቲ ኩሉ ዝገበሮ ፃዕሪ ከም ኩሉ ህዝቢ ኤርትራ ተጠሊሙ ኣሎ። እዚ ከዓ ሕጂ እውን ተቃሊስና ኣብቲ ዝነበረ ኣብቲ መስመሩ ክንመልሶ፣ ናፅነት ሃገርና ኣብ ምጥባቕን ምሕላውን ከዓ ልክዕ ማዕሪኡ ክንሰርሕ ከም ዘለና ከዓ እንዳገንዘበና ኸይድ። ብዘይ ደቂ ኣንስትዮ ሕጂ እውን ዝኾነ ይኹን ምንቅስቃስ ኣይዕወትን እዩ። ዝብል ኣብ ጉዳይ ህዝቢ። ሰውራ ኤርትራ ንላዕሊ ደንፊዑ ዝኸደ፣ ከምቲ ቀዲመ ዝገለጽክዎ፣ ደቂ ኣንስትዮ ብብዝሒ ምስ ኣተውኦ እዩ። እቲ ሓደ ነገር ስጋዕ ሕጂ ኣብ መንጎ ስራሕ ኮንኪ ትድውሊ ከም ዘለኺ ርድኣኒ እዩ። እዚ ኩሉ ታሪኽ፣ ዘሕብን ታሪኽ፣ ዘኹርዕ ታሪኽ ናይ ደቂ ኣንስትዮና እንዳሃለወ፣ ሓውና ኢሳያስ ኣፈወርቂ ብሕልፊ ብሕልፊ ነቲ ታሪኽ ናይ ደቂ ኣንስትዮ ናይ ህዝባዊ ግንባር ከልዕሎ ዘይደለሉ ምኽንያት እንታይ ይመስለኪ? ንስኺ ስጋዕ መጨረሻ ናብኡ ነይርኪ ኢኺ። እሱ ዳ ከም ኩሉ እንድዩ ነቲ ኣየልዕሎን እዩ። ስለምንታይ ከም ኩሉ ዋላ እቲ ጅግንነት ናይ ሰውራ ኤርትራ መዓስ ከምቲ ግቡእ ይንገረሉ ኣሎ ኣይንገረሉን እዩ እኳ ዘሎ። ዋላ ኣብቲ ተሪኢኻዮ ኣብቲ ላዕለዋይ ስልጣን እውን ውሑዳት ተዘይኮይነንሲ ከምቲ ተሳትፎ ናይ ደቂ ኣንስትዮ ኣብቲ ስልጣን እውን የለዋን እኮ። ውሑዳት ኣርባዕተ ሓሙሽተ ዝኾና ኣለዋ እምበር ካልኦት እኮ ኣበይ ኣለዋ እተን ካልኦት? የለን። ሕጂ እሱ እዩ እቲ ጸገም ኣብኡ ትሪኦ። ግን ከም ዝብለካ እዚ ፈልዩ ንደቂ ኣንስትዮ ንደቂ ተባዕትዮ ኣይኮነን። ፈልዩ ኩሉ እቲ ተጠሊሙ እዩ ብሓፈሽኡ ኩሉ እቲ ሕብረተሰብ። ጓል ኣንስተይቲ ከዓ ኣባል እቲ ሕብረተሰብ ስለ ዝኾነት ከምኡ እዩ። ንጓል ኣንስተይቲ ተዝጥዕማ ንኻልእ ሰብ እውን ይጥዓሞ። ንኹሉ ኣይጠዓሞን ስለ ዘሎ በዚ ምኽንያት ኢና ከዓ ኩላህና ብሓበር ኮይና ክንቃለስ ዘለና፣ ደቂ ተባዕትዮና ደቂ ኣንስትዮና። እዚ ዝፈሊ ስርዓት ኣይኮነን። እዚ ነቲ ኩሉ ዝተቓለሰሉ ህዝቢ ኤርትራ ዝተቓለሰሉ ቃልሲ እዩ ዘሪግዎ ዘሎ። ነዚ ቦትኡ ክምለስ ከዓ ኩላህና ከምታ ናይ ቅድሚ ሕጂ ተሰማሚዕና ብሓደ ኮይና እንተሓቢርና ሓደ ቅልፅም እንተኮይና ሲ ሓደ ሰብኣይ ውሕድ ጉጅለ እዩ። ሓንቲ ንእሽተይ ጁንታ እያ ዘላ ኣብ ኤርትራ ጠጠው ኣቢላቶ ዘላ። ነዚ ኩሉ እዚ ከዓ ኩሉ ከዓ ከምቲ ትሪኦ ናይ እቲ ምፍልላይ እቲ ገለገለ ዘምፅኦ እዩ እምበር ኣብ ሓደ ምስ ሰመረ ዝሓድር ዝውዕል እውን ኣይኮነን። ንሳ ጥራይ እያ ትብገስ። ሕጂ ናይ ደቂ ኣንስትዮ ሲ ካብ ፈሊኻ ዝረኣይ እውን ኣይኮነን። ማዕረ እዩ፣ ማዕረ ኩሉ እዩ። ሕብረተሰብ እንተዘይጠዕዩ ደቂ ኣንስትዮ ዘይምጥዓይ ትርኢ ማለት እዩ። እሱ ንደቂ ኣንስትዮ ተዘየኽቢርካ እቲ ሕብረተሰብ ጥዑይ ከም ዘይኮነ እቲ ስርዓት ከዓ ትርኢ ማለት እዩ። በዚ ካብዚ ምኽንያት እዚ ተበጊስክን ኣብ ክንዲ ይኣኽለና፣ ውላድ ዘለወን ወደን ከዕብያ፣ ደቂ 60 70 ዓመት በፂሐን፣ እተን ውላድ ዘይነበረን እውን ተኸኢለን ክምርዓዋ፣ ሓደሽቲ ውላዳት ከምፅኣ ይኣኽለና ኣብ ክንዲ ምባል፣ ስጋዕ ሕጂ ትቃለሳ ኣለኽን። መዓስ ኢኽን ከተዕርፋ? ብኸመይ ጌርክን ኢኽን ነዘን መንእሰያት ደቂ ኣንስትዮ እቲ ናታትክን ሌጋሲ ከተተሓላልፋለን ትኽእላ? እሱ ሓሊፉ እዩ። እዚ ምናልባት ከምዚ ዝብለካ ኩሉ ነገር እንድዩ። ሕጂ ኣብዚ ደገ ብፍላይ እዚ ዲያስፖራ ዘሎ ሰብ ከም ገለ ኮይኑ ኣሎ፣ ኣይጠዓይን ኣሎ። እንተዘይኮይኑ እቲ ሌጋሲ ሓሊፉ እዩ። ሕጂ እዞም ኩሎም ሃገራዊ ኣገልግሎት ዝበሃሉ ሕጂ ኣብ ኣገልግሎት ዘለዉ ሲ እዋ ማእለያ ዘይብለን ደቂ ኣንስትዮ እየን እኳ ዘለዋ ናብኡ። እዚአን ደቅና እየን እኮ ማለት እዩ። ደቅና እየን ኣብኡ ዘለዋ። ሕጂ እቲ ሌጋሲ ሓሊፉ እዩ። እቲ ቃልሲ ክቕፅል እዩ። ናይ ብሓቂ ኣብ መዕረፊኡ እስካብ ዝበፅሕ ሱቕ ኣይብልን እዩ። እምበር ኣብ ኩሉ ዋላ ኣብ ደገ ዘለዎ እየን። ሕጂ እቲ መጀመርያ እቲ ሱቕ እቲ ኣካይዳ ናይቲ ኣብ ደገ ዘሎ መሳርዕ ስለ ዘይጠዓየ ኣብቲ ደገ ዘሎ ምፍልላይ ስለ ዘሎ እዩ እምበር ኣብ ውሽጢ ኤርትራ ኣለዋ ኣሎ። እቲ ሌጋሲ ሓሊፉ እዩ። ድሕሪ ሕጂ ንድሕሪት ዝምለሳሉ የብለን። ካብ ዝነበርናዮ መድረኽ ሰውራ ኤርትራ ናይ ደቂ ኣንስትዮ ቃልሲ ኣብ ሓደ መድረኽ ኣብፂሕዎ እዩ። ሕጂ እውን ክቕፅል እዩ። ኣነ ጠጠው ኢሉ ኣይሓለፈን ኣይብልን እየ። ሓሊፉ እዩ። ከመይ ዝበላ ደቂ ኣንስትዮ ኣለዋ፣ ኣናብር ዝኾና ንኣሽቱ ኣለዋ፣ ትሰምዕወን ኢኹም እኳ ናብ ገሊገሊኡ። ሕጂ ኣለዋ፣ ክቕፅል እዩ፣ ይቕፅል ከ ኣሎ። ናይ ብሓቂ ብውሽጥን ብደገን ኣሎ ዝቕፅል፣ ብፍላይ ኣብቲ ውሽጢ ኣሎ። ማዕሪኦም እዮም ዘለዉ እሞ ከምዚ ይብለካ። መጨረሽኡ ሕጂ ናይ ሓደ ክልተ ሰለስተ ደቂቕ ናብዚ ዝካየድ ዘሎ ቃልሲ ናይ ደቂ ኣንስትዮ ይኾነ ናይ ደቂ ተባዕትዮ ንህዝቢ ኤርትራ ብዓቢኡ እንታይ መልእኽቲ ክተመሓላልፍ ትደሊ ከም ተጋዳሊት ናይ ህዝባዊ ግንባር? ኣነ ህዝቢ ኤርትራ ንፈልጦ እንዲና። ህዝቢ ኤርትራ ሲ ይፈልጥ እዩ። ምብትታን፣ ሓድነት ዘይምግባር፣ ኣብ ንኣሽቱ ንኣሽቱ ነገራት ምቁርቋስ ኣይዋፅን እዩ። እሱ ሕጂ እቲ ሓድነት ተዘየለ፣ ሓድነት ብኩሉ ተፈቲኑ እዩ ህዝቢ ኤርትራ። ካብ ግዜ እንግሊዝ ኣትሒዙ ከበሳ ቆላ እንዳተባሃለ እቲ ምፍልላይ ኩሉ ግዜ ገፀካ ዝመፅእ ክብድለካ ዝደሊ ይፈላልየካ ጥራይ። ከምኡ ኢና ዘለና። እዚ ከዓ ህዝቢ ኤርትራ ይፈልጦ እዩ። ሕጂ ሓድነትና ብሓንሳብ ኮይና ሰሚርና፣ ሓድነት ልዕሊ ኩሉ፣ ልዕሊ ኩሉ ከዓ ኣብ ነብስኻ ምእማን። ንሕና ኣብ ካልእ እንተ ደኣ ንኻልእ ቁሊሕ ተትብል ኮንካ ከምኡ ዝበሃል ዓወት የለን። ካልእ እንተ ደኣ ኣብ ካልኦት እንዳ ጠመትካ እንተ ደኣ ትሰርሕ ኮንካ ኩሉ ግዜ ናይቶም ካልኦት ድሌት ኢኻ ተማልእ። ንካልእ ውዲታት እዩ ዝመጽእ ማለት እዩ። ንሕና ሰውራ ኤርትራ ከም ተመክሮ ኣብ ነብሱ ኣሚኑ ስለ ዝነበረና ኣይኮነን፣ ስለ ዝዓጠቐ ኣይኮነን፣ ስለ ዝሕግዘና ዝነበረ ኣያ ስለ ዝነበረና ኣይኮናን። ኣያና ህዝብና እዩ፣ ሓይልና እዩ፣ ሓድነትና እዩ። እዚኣ ኣሚንና እንተሰሪሕና ክንዕወት ኢና። ሕጂ እውን ሓፂር ክኸውን እዩ ግዜና። እዚኣ ናብ ካልኦት ቁሊሕ እንተልካ ከምዚ ክገብሩልና ክገብሩልና እንተልካ ግን ዝዕወት ነገር የለን። ኣብ ሓይልና ንእመን። ኣሎ ሓይልና፣ ኣሎ ህዝብና፣ ኣሎ ሰራዊትና ወይና ውሽጢ ኣሎ። ኩሉ ሰብ ብስርዓት ኢሳያስ በዚ ዲክታተር ስርዓት ዘይተበደለ የለን። ጥዒምዎ ኣይኮነን። ኣብ ውሽጢ ዘሎ ኣብ ደገ ዘሎ ኩላህና ሓደ ሽግር እዩ ዘለና። ስለዚ ሕጂ ንሕና ሓደ ኮይንና ምስቲ ውሽጢ ዘሎ ተኣሳሲርና ኢና ክንዕወት ንኽእል እምበር ናብ ክስቶ ጠሚትካ ነቲ ነፂልካ ነቲ ነፂልካ ዝመፅእ ዓወት የለን። ሓድነት እያ እታ ምስጢር። ነዚ ኩሉ ዝገበርናዮ ነዚ ኩሉ ዝተረኽበ ውሃ ዘበለ ዓወታት ናይ ሰውራ ኤርትራ ብሓደ ኮይንና ስለ ዝመከትና ኢና። ሕጂ እውን እቲ ሓድነት ወድና ጓልና ከበሳና ቆልና ኮይንና ሓንቲ ተዘይኮይንና እቲ ምፍልላይ ተመፅዩ ኣየዋፀናን እዩ። እቲ ፅቡቕ ነገር ኣብቲ ውሽጢ ከምኡ ስለ ዘየለ እዚኣ ስለ ዝፈልጥ ህዝቢ ኤርትራ ከዓ ተመኪሩ ስለ ዝኾነ ሕጂ ሓድሽ ፍልስፍና ኣይኮነን፣ ተመኪሩ ርእይዎ ሓኾት ተባሂሉ እዩ። ምፍልላይ ጣዋዕ ስለ ዘበለና ንኩሉ ነፂግና ሕጂ ሓድነት ኢሉ ዘሚሩ ኣብ ሓድነት ከዓኒ ተዓወት መፂ ማለት እዩ። ሕጂ እውን ብሓድነት ኢና ፀገምና ንፈትሕ። ስለምንታይ ኣብ ውሽጢ ዘሎን ኣብ ደገ ዘሎን ሓደ እዩ ፀላኢ እዩ። ንኩሉ ህዝቢ ኤርትራ ወዱ ጓሉ ብሓደ በትሪ እዩ ዝቕጥቀጥ ዘሎ። ሓደ ሽግር እዩ ዘለዎ። ሓደ ሽግር ካብ ሃለወና ብሓባር ኮይንና ተዛቲና ኢና ሽግርና ንፈትሕ ብል እሞ ሓድነት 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 እዩ። ሕጂ ኣብ ርእስና ኣብ ስረና ከዓ ንእመን። ስረና ተኣሚንና ኣይትጠልመናን እያ። ኣብ ሓይልና ንእመን። Thank you ራሄል። ኮሬክሽን ኢሉ ሓደ ሰብ ኣብዚኣ ፅሒፉልና ኣሎ። እታ ነቢያት ዘቕተለቶ ወታደር ኮሎኔል እዩ ነይሩ፣ ጀነራል ኢልኩሞ ብላ ኣሎ እሞ። ኦኬ። Thank you ሓይለ for the correction. ሕራይ፣ thank you. እሞ ሃየ ደቂ ኣንስትዮ እስኻትክን ኢኽን ቀደም እውን ንሰብኡትክን ደፊእክን ኣብ ዓወት ደብፃሕኩኖ፣ ሕጂ እውን እንተኾነ ክትደፍኣና ንፅበ። እዎ ክንደፍእ ኢና፣ ኣጆኹም። Alright. ኣጆኹም፣ ንተሓዝ ጥራይ። Thank you, thank you ራሄል ሓፍቲ። ተሰምዐ፣ right. Okay, you're welcome. Okay, bye bye. 88.1 CKDU, Voice of Eritrea. እዛ ሕጂ ክትዛረበና ዝፀንሐት ሓፍትና ራሄል ስዩም እያ። ራሄል ስዩም ካብተን ቀዳሞት ተጋደልቲ ዘይኮነሲ ተጋዳሊት ናይ ህዝባዊ ግንባር ዝነበረት፣ ሕጂ እውን ነቲ ቃልሲ ሒዛ ትቃለስ ዘላ ሓፍቲ እያ። እዚ ከምዚ ኢሉ እንዳኸደ ከሎ ነቲ ቃልሲ ንሕና እንተዘይተሓወስናዮ፣ ንሕና እንተዘይኣዕቢናዮ ክዓቢ ኣይክእልን እዩ ብዝብል ሓሳብ ስለ ዝገበረት ሕጂ እውን ኣብ ግዳም ኮይና ትቃለስ ኣላ። 88.1 CKDU, Voice of Eritrea. We have some technical problem with the music here. Why, I don't know. But meanwhile, until I call the technician, which is ready here, let's pledge. So far, there are few people have pledged for CKDU fundraising. CKDU fundraising ክንብል ከለና እዚ ሬድዮ ስቴሽን እዚ ብዩኒቨርሲቲ ኦፍ ዳልሃውሲ ዝውነን እዩ። እዚ ዩኒቨርሲቲ ክራይ ገዛ ይንኸፍል ኢና፣ እግዜር ሃቦም፣ መብራህቲ ንኸፍል ኢና፣ እግዜር ሃቦም። ኣብ ርእሲኡ 1100 ካናድያን ዶላር ሓገዝ ዝህቡና። እዚአን ከዓ ነቶም ሰራሕተኛታት ደሞዝ ኣይኣኽላን እየን እውን፣ ሓሙሽተ ሰራሕተኛታት ስለ ዘለዉ። ካብዚ ተበጊስና ዓመታዊ ፋንድሬዝ ንገብር፣ ኩላህና በብወገንና። ዝተርፈና ገንዘብ ተሃልዩ፣ ከምዚ ሕጂ ናይ ቴክኒካል ፕሮብለም ከጋጥም ዝኽእል ንመዐረዪ፣ ኮምፒውተር ክባላሾ፣ ማይክሮፎን ክባላሾ፣ ኮታስ ናይ ሬድዮ ነገር ብዙሕ ጠንቃም ጠንቃም ዝኾነ ነገራት ዘባላሹ ስለ ዘሎ፣ ንዕታት መተዓራረዪ እዩ ዝኾነና። ሕጂ በብዝትኽእልዎ መጠን ዓመት ዓመት ተወፊልና ነርኩም ኢኹም። ብሕልፊ ኣነ ብጣዕሚ ምስጋና እየ ዘቕርብ፣ ምኽንያቱ ኩሉ ግዜ ታርገተይ እየ ዝወቅዕ ነይረ። ኣብዚ ዓመት እዚ እኳ ክንደየናይ፣ ምኽንያቱ ሓፂር ስለ ዝነበረ፣ ዓመት ሙሉእ እውን ጠፊእና ስለ ዝነበርና። ዝኾነ ኮይኑ ሕጂ በብሓደ ኣስማት ናይ ውሑዳት ኣብ መንጎ እንዳእተኹ ክፅውዕ እየ። Chinese Society Word Monk Coffee Shop 300፣ 300 ዶላር ኦፈር ገይሮም ከፊሎሞ። ብዕድሉ ተስፋማርያም 50 ዶላር፣ ሓይለኣብ ጸጋይ ካፖ 100 ዶላር ከፊሉ። ሶፊያ ቦኽረጽዮን 100 ዶላር ከፊላ። ዘካርያስ ሃብቴ 100 ዶላር ፕሌጅ ገይሩ ኣሎ። ዮሴፍ ኣላዛር 100 ዶላር ፕሌጅድ። ምስጉን ገብረመስቀል 60 ዶላር ፕሌጅድ። ዳዊት ተስፋይ 100 ዶላር ፕሌጅድ። ደሱ ሃብተየስ 50 ዶላር ፕሌጅድ። ኣብዛ ሓንቲ ቡክ እዚኣ 1010 ቅርሺ ተዋፂኡ ኣሎ። ብዝተረፈ ኣብቲ ካልኣይ ግዜና ከዓ ደዊልና ክንነግረኩም ኢና። ሕጂ ግን ቴሌፎን እጽበ፣ ከምኡ እውን ነዚ ቴክኒሽያን ክጽውዖ እየ። 88.1 ድምፂ ኤርትራ። ሃየ፣ ቴሌፎን ዛሕቲላ። ናይ ኣንስትኹምን ናይ ደቅኹምን ታሪኽ እኮ ደቂ ተባዕትዮ ክትነግሩና ትኽእሉ ኢኹም። ታሪኽ ናይ ደቂ ኣንስትዮ ኤርትራውያን ታሪኽኩም ምዃኑ ኣይትረስዕዎ። ምሳኹም ኮፍ ኢለን ኣብኡ ቡን ይሰትያ ኣለዋ እሞ፣ ንሓደ ደቂቕ፣ ክልተ ደቂቕ ዕድል ደዊልኩም ኣብ 902-494-2487 ነዚ ታሪኽ ናይ ደቂ ኣንስትዮ እንተተሀብትምዎ ብጣዕሚ ጽቡቕ ነይሩ። ኩሉ ሙዚቃ ሎሚ ንጻወቶ ናይ ዓለማዊ ለኸ ናይ ደቂ ኣንስትዮ ስለ ዝኾነ፣ እቲ ሙዚቃታት ኩሉ ብደቂ ኣንስትዮ ኤርትራውያን ዝተደርፈ ኢና ንጻወት ዘለና። ሃይ፣ መን ክብል ኣብ ሬድዮ ዘለኻ? መን ክብል? ሃሎ፣ ኣብ ላይን ዝጸናሕካ? ካኤ 88.1 FM. Call us. Let's discuss. We have a lot of time. The history of our women is like an ocean. Call us 902-494487. Let's discuss. Let's borrow knowledge each other. ንለቓቓሕ ታሪኽና ናይ ደቂ ኣንስትዮ ንኽንመሃር። ደውሉ 902-494487። 88.1 ድምፂ ኤርትራ ናዚ ማነ። ቴሌፎን ንጽበ ኣለና፣ ጭርጭር ኢላ። እንተ ቴሌፎን ዘይተደዊሉ፣ it's getting boring. Just call us. Share the history of our women. ታሪኽ ናይ ደቂ ኣንስትዮትና ንሻረኽ። ካብኡ ተበጊስና ኸዓ ብዓብዩ ነቲ ታሪኽ ክንፈልጦ ንኽእል ማለት እዩ። ስለዚስ ኣብ ገዛ ኮፍ ኢልካ ምስማዕ ጥራይ ዘይኮነ፣ ኣብዚ እውን እቲ ታሪኽ እንተተኻፈልናዮ ዝበለጸ እዩ። ካብ ኣብ መንጎ ኣቋሪጽና ንገድፎ ሰብ ስኢንና ንቕድሚ ሕጂ ገርናዮ ዘይንፈልጥ። ሃይ፣ ኣብ ላይን ዘለኻ መን ክብል? ኣንታ ግርማይ ቦኽሪ። ቦኽሪ ኢላ። እዛ ናይ ከይፈተና ተሲእካና። ቧ፣ ነዚ እንድሕር ዘይፈቲኻ እሞ እንታይ ክትጸልእ ኢኻ? ዋ፣ መቸስ እዛ ጓይላ ከኒሻ ኮይነ ዘይሳዕሳዕኩ እምበሪ። ጸላኢቱ በራኺ። ስምዓኒ፣ ኣብ ሲሪየስነስ ክምለስ። እዛ ደርፊ እዚኣ ታሪኻዊት እያ። ጸሃይቱ በራኺ ደረፈታ፣ ኣብ ሕጂ እውን ይመስለኒ ተዛሪበላ ነይረ ክኸውን እየ ምናልባት። ፕሮግራም። እታ ኣብ ማይ ጓይላ ተባሂላ ኣላ ትብላ ጸሃይቱ ገርህላሰ ዝተባህለት ሓንቲ ጅግና ሕድራይ እውን ጠቕሽዋ ነይሮም። ሕጂ ኣብ ኣስመራ ኣብ ውሽጢ ነቶም ፈዳይን ተዕቅቦምን ባር ዝነበረ ኣብ ጎደና ሰራየ ተዕቅቦም ዝነበረት ምስ ጸሃይቱ በራኺ ብጣዕሚ የዕሩኽ እየን፣ መሓዙ እየን። ጥቓ ጥቓይ እውን እቲ ገዛውተን ነይሩ። ኤኒወይ፣ ጸሃይቱ ሕማቕ ዕድል ካብቶም ዝከታተልዋ ዝነበሩ ናይ ኣፋኝ፣ ኣብቲ እዋን እኳ ናይ ኣፋኝ ኣይኮኑ፣ እቶም ናይ ስለላ፣ ኣብ ውሽጢ ገዝኣ እቶም ፈዳይን ብረት የቐምጡ ምዃኖም፣ ኣብ ገዛ ኣተው ትወፅኣ ምዃኖም፣ ሓንቲ ካብተን ሰራሕተኛታት ትሕብሮም። ተኸታቲሎም፣ ተኸታቲሎም፣ ሕማቕ ዕድል፣ ውሽጢ ገዛ ፈቲሾም ኩሉ ይረኽቡ። ተኣሲራ፣ ኣብ ዓለም በቃኝ ልዕሊ 20 ዓመት እያ ተፈሪዳ። ልዕሊ 10 ዓመት ምስ ኣከለት ግን ኣጥናፉ፣ ናብ ኣጥናፉ ዘይኮነ፣ እቲ ሓደ ካብቶም ቅድሚ መንግስቱ ነቲ ፕራይም ሚኒስተር ሒዝዎ ዝነበረ ስልጣን፣ ንሱ ምሕረት ክገብር ኢሉ ኣብቲ ዓመታዊ ዝገብርዎ ምሕረት፣ ንሳ ብተገዳስነት ምስቶም ናይ ባህላዊ ጸወታ ኣብቲ ቤት ማእሰርቲ ዓለም በቃኝ ዝጻወቱ ምስኦም ተገዲሻ፣ ከበሮ ምህራም ይኹን ገለ ዘዘናግዖም ስለ ዝነበረት ምሕረት ይገበረላ ኢሉ ድሕሪ 10 ወገለ ዓመት እያ ተምሒራ ወጺኣ። ኣብ ኣስመራ ድሕሪ ነጻነት እውን ኣብ ኣስመራ ነይራ። ኣብ ኣስመራ ጽቡቕ፣ ባህራ ኩሉ ተመሊሹ ጽቡቕ ከይዳ ነይራ እቲ ጎደና ሰራየ። ኣንፎርቹነትሊ፣ ብሕማም ምኽንያት ቅድሚ ቁሩብ ዓመታት ኣብ ኣስመራ ዓሪፋ። ሓንቲ ጅግና እቲ ጸወታ ናይ ጓይላ ይመስል፣ ግን ጸሃይቱ በራኺ መሓዛኣ ስለ ዝኾነት፣ እታ ማይ ጓይላ ጓል ተኳሒላ ኣላ ትብላ ንዓ ነዛ መሓዛኣ። እሺ። ስለዚ፣ ኤኒወይ፣ እቲ ሕጂ እታ ትእሰር ጸሃይቱ በራኺ ድያ ወይስ እታ ሓንቲ እያ? ፍለሽ ከይገበርካ ኣይትለፍልፍ ከይትብለኒ። እወ፣ መን እያ እታ ትእሰር? ጸሃይቱ በራኺ ድያ ተኣሲራ ወይስ እታ ሓንቲ እያ? ኖ፣ ኖ፣ ጸሃይቱ በራኺ እዚኣ ኣብ ቀረባ እዋን ሞተት፣ ትፈልጣ ኢኻ ጸሃይቱ በራኺ። ጸሃይቱ ገርህላሰ ከኣ እታ መሓዛኣ ማለት እዩ፣ እዛ ተኣስረት። ኦኬ። ጽቡቕ ዕድል፣ ሓደ ካብቲ ጽቡቕ ዕድል እውን ነቢያት ጠቒስካ ነርካ። ሓፍቲ ነቢያት ግደ ተጻዊታ እያ ኣብ ናታ፣ ካብ ሞት ንኽትድሕን ቅድሚ ምቕታሉ ናይ ኮረኔል። ምኽንያቱ ፈተውቲ ሓዋን ቤተሰባን ሓወይ እውን ምስኦም ኣለዎም። ከይዶም ይልምንዋ፣ እዚ ሓላፊ ኣሲርዋ ዘሎ ኣብ ኣስመራ ተኣሲራቶ ዘላሲ፣ ንስኺ ትፈልጥዮ ኢኺ እሞ በጃኺ ከም ገለ ጌርካ ኣድሕንያ፣ ንሞት ክፈርድዋ እዮም ኢሎም ይልምንዋ። ዋይ እሞ ደሓን ዕድለይ ክርኢ ክፍትን እየ ኢላ ናብቲ ጀነራል ከይዳ፣ እዚ ዝቐተለቶ ዘይኮነ ካልእ ካብኡ ዝለዓለ ናብኡ ከይዳ፣ እዛ ሓፍተይሲ ሓንቲ ዝገበረቶ ነገር የብላን፣ ብጸላእቲ በተን ዝጸልኣኣ ሰራሕተኛታት እያ ተኣሲራ ዘላ። ሕጂሲ ንሞት ከይትፍረድ በጃኻትኩም ትብሎ። እሞ ተረኺቡ እዩ ኩሉ ብረት ኣብ ገዛ ኣብ ገለ መለ፣ ሓንቲ ክንገብሮ ንኽእል ነገር የለን፣ ሓንቲ ክሕግዘኪ ዝኽእል ይብላ። ኣብዚ እንድሕር ኮይና ክትቅተል እያ። ኣብ ኣዲስ ኣበባ ከይዳ ግን ተፈሪዳ ንክንደይ ዓመት ከም ዝብልዋ ዕድላ ክትርኢ ንኣዲስ ኣበባ ክንሰዳ ኢሉ ንኣዲስ ኣበባ ዝሰደድዋ ብሳላ ነቢያት እዩ። ኣነ ዝከረኒ ኣብ 92 ኣስመራ ሓፍቲ ነቢያት ሽማ ደኣ ኣይዝክሮን ሕጂ እምበሪ ብዛዕባ እዚ ባዕላ ክትዛረብ ሰሚዐ እየ። ስለዚ ነቢያት በታ ብዓቢኡ ዓባይ ጅግና፣ ጸሃይቱ በራኺ ኦፍ ኮርስ ርእሳ ዝኸኣለት ጅግና ከኣ እሳ፣ ጸሃይቱ ገርህላሰ ከኣ እዛ ዝዛረበላ ዘለኹ ማለት እዩ። ስለዚ የቐንየልና። ካብዚ ኩለን ዝሰመኽወን ኣስማት ንስኻ ከም ተጋዳሊ፣ ከም ገዲም ተጋዳላይ መጠን ንስኻ ኮይነን ብረት ኣልዒለን ዝቃለሳ ዝነበራ በዓል መን ትዝክር? እሞ መቸስ እታ ቀዳመይቲ ስውእቲ ኩሉ ሰብ ዝፈልጦ ዓለም ኣብተን ስውኣት እያ። እተን ካልኦት ስውኣት ዋላ ልጅን ኢለ ነቲ ሓደ ገዲፈ ነቲ ሓደ ክሳብ ዘይከኣልኩ። ግን ከምዚ ሕጂ ኣድያ ኢላ ኣትያ ዝጸንሐት ደቂ ኣንስትዮ ሲ ብዙሓት ይህልዋ እየን ክኣትዋ ኣይሆፕ። ምናልባት ሎም ሰንበት ብዙሕ ሰብ ስለ ዘይፈለጠ ክኸውን ይኽእል እዩ እምበሪ፣ I'm sure ሕድራይ እንተኣትዩ ከዓ ኩለን ክነስረና ክእል እየ። ካልእ ግን ንኣብነት ቀለልቲ ኣይኮናን። በዓል ሙሉ ትበሃል ሕጂ ኣብ መጽሓፍ መልኣከ እውን ጠቒሰያ ዘለኹ፣ ካብተን ፈዳይናት ምስ ጓል ብርጅዋ ተኣሲራ ዝነበረት እያ። ንሳተን ኣብ ውሽጢ ኣስመራ ኮይነን ክሰርሓ ድሕሪ ምጽንሐን ተኣሲረን፣ ሙሉእ ዓመታት ቀጥቂጣ ኣሽማት ንክትህብ ይኹኑ ወይ እውን መን ከም ዝሰርዕወን እንታይ እንታይ ከም ዝገብራ ዝነበራ ተቐጥቂጣ ተቐጥቂጣ ኣቕቢጫቶም፣ ጋረኒ ነብሰኒ ጨፍለቕለቕ ኢሉ፣ ኣብ መወዳእታ ግን ዕድል ገይራ ቀቅድሚ ጀብሃ ናብ ሱዳን ምእታዋ፣ ኣብታ እዋናት እያ ዳርጋ ተፈቲሓ ኣብ ሜዳ፣ ብዓይነይ እውን ርእየያ ኣብቲ ናይ ጸጥታ ኣብኡ ነይራ። ብድሕሪኡ ጀብሃ ምስ ተደፍአት ኣብ ከሰላ ኣትያ እታ ሕጽይቲ መልኣከ ነይራ ኢልና ንዛረበላ እውን ንሳ እያ። ሙሉእ ኣለም እያ፣ ሶሪ፣ ኣለም ሙሉእ። ካልእ ከዓ ጸጥታ ምሳና ነይራ። ሕጂ ኣብ ሆላንድ ወይ ስዊዘርላንድ ትህሉ ዝብል ግምት ኣለኒ። ሙሉእ ትበሃል ጓል ከዓ ካብ ኢትዮጵያ እያ መጺኣ ክትጋደል ኢላ። ደሓር ኣብ ኣስመራ ኣትያ ገለ ብትፈልጦም ገይራ፣ ክጋደል ደልየ ገለ ትብሎም። እዚኣ ትግርኛ ጽሩይ ዘይትፈልጥ ነበረት እያ። ኦሮሞ ግን፣ ኦሮምኛ ግን፣ I don't know፣ ወይ ኣብ ናይ ኦሮሞ ቦታ ዓብያ ስለ ዝኾነት ትኸውን፣ ኦሮሞ ሙሉእ ብሙሉእ እያ ትፈልጥ። ንሳ፣ ጽቡቕ ዕድል ኣብ ኣስመራ መንደፈራ ነጻወት እያ ስለ ዝነበረት፣ ንመንደፈራ ሰድዋ ኣብኡ ከለና። መንደፈራ ሰዲዶማ ኣብኡ ምሳና ኣብቲ ናይ ጸጥታ ነይራ፣ ምስ ዝነበረ ናይ መረብ ኲናትን ገለመለን ናብ ተዓሊም ገና ኣይከደትን ነይራ። ሕጂ እቲ ናይ መረብ ምስ ተወደአ፣ ከየንውሓ ዘረባ ካልኦት ሰባት እንድሕር ደዊሎም ክሕጽሮ ጽቡቕ እዩ። እቲ ናይ መረብ ምስ ተወደአ፣ ምሳና ንግዳም ወጺኣ ማለት እዩ። ናብ ሰፍኣ ወይ ካብ ዝነበርናሉ ቦታ፣ ካብኡ መልኣከ ተኽለ ኦሮሞ ከም ትኽእል ስለ ዝፈለጠ ይኸውን ኢና ንግምቶ። ምክንያቱ እቲ ምስጢራዊ ነይሩ፣ እቲ ናታ ኣሰራርዓ ከውን እዩ። ግን ምሳና እያ ነይራ። ካባና እያ፣ ካብ እቶም ናህና ጸጥታ እዩ ምስ ተሓበሮ፣ እዚኣ ደኣ እሞ ክትጠቕመና ትኽእል እንድያ ኣብ ውሽጢ ከተማ ኣስመራ። ኦሮምኛ፣ ኣምሓርኛ፣ እሞ ከዓ ኩሉ ናታ ካልቸራል ክስታይ ከዓ ናይ ኢትዮጵያ ባህሊ ዘለዋ እያ። ስለዚ ኣነ ዝፈልጦ ኣይነበረን፣ ግን ተሰናቢታትና ንዓና ካብ ሰፍኣ ማይ ድማ ዝበሃል ኣብ ሰፍኣ ከይደ ተመዲበ ኣለኹ ናብ ሓማሴን ጥራሕ ኢላትና። ንሱ ግን መልኣከ ግን ኦሬንት ገይሩ ሰዲድዋ ነቶም ናይ ኣስመራን ከባቢኣን። ኣብኡ ምስ ከደት ምስቶም ኣስመራን ከባቢኣን በቲ ዝተዋህቦም መምርሒ ነስመራ ውሽጢ እትዮማ። ሓደ ካብዞም ኣቕሪብካዮም ዝነበርካ ቅድሚ ሕጂ እውን ብዛዕባ ኣብኡ ተንኪፉ ነይሩ። ምስ ኣእተውዋ ኣብ ኣስመራ ኣብ ሓደ ፋርማሲ፣ ሓንቲ ፋርማሲ ሰበይቲ ሙሉእ ዴዲኬት ትገብሮ ነቲ ፋርማሲ፣ ሰራሕተኛ ኮይና ናታ ኣትያ ጥቓ ቃኘው። ሽዑ ምስቶም ናይ ጦር ኣብኡ ዝመፁ ፋውስ እዚ ዝኾኑ ዋላ ገለ ምስ ደቆም ምስ ኩሎም ተላልያ ውሽጢ ቃኘው ከም ድላያ ትኣቱ ትወፅእ ነይራ ምስኣቶም። ዋው። ሕጂ እቲ ኢንፎርሜሽን ብምሉኡ ተተሓላልፍ ነይራ። ጀብሃ ናይ ውሽጢ ሱዳን ምስ ኣተና እዮም ወፂኦም ንሳቶም። ሽዑ ንሳ ወፅያ፣ ብድሕሪኡ ድሒሩ ማለት እዩ። እዚ ጀብሃ ምስ ኣተወት ኮረኮን ታህዳይ ከላ ወፅያ ብድሕሪኡ በይ ከም ዘበለት ኣይነበረናን ኣፍልጦ። ሓደ ሰብ ከም ዝሓበረኒ ግን ኣብ ሆላንድ ይኹን ኣብ ስዊዘርላንድ ኣብ ሓዲኡ ብህይወታ ከም ዘላ ፍለጥ። ስለዚ ማለት እዞም ፈዳይን ዝነበሩ ብፍላይ ብዛዕባ እዚ ብዙሕ ማለት ሕድራይ ተትመፅኡ ሲ ንሱ ጥራሕ ነዘን 2 ሰዓት ከማን ከዓ ኣይከኣለካን እዩ። ሆፕፉሊ ሕድራይ ኣነ ብዚኣ ኣትዩ ክኸብትሞ ግን ምናልባት ኣፍልጦ ኣለካ ዶ ኾን ትኸውን? ኣይ ኖው፣ ፍርቂ ይኹን ሰለስተ ርብዒ ይኹን ታሪኽ ናይ ተጋድሎ ሓርነት ዝተጻሕፈ፣ ምስ ተስፋይ ተኽለዝጊ ኣብ ፈረንሳ ከም ዘሎ ባዕሉ ሓቢሩኒ ነይሩ። ሙሉእ ደኣ ኣይኮነን እምበር፣ ብፍላይ ናይ ደቂ ኣንስትዮ ታሪኽ ገለ ተኸታቲሉ ዝጸሓፈ መጽሓፍ ወይ ከኣ ዝተሰነደ ኣብ ትሕቲ ናይቶም መራሕነት ናይ ኤርትራ ዝነበሩ፣ ሕጂ እውን ዳርጋ መራሕነት እዮም ዘለዉ፣ ኣፍልጦ ኣለካ ዶ? ኣንታ ናዝ፣ ሓደ ካብቲ ኣይትብከ ደብክየኒ ንሱ እንድዩ። ናይዞም ኩሎም ታሪኻት ምጽሓፍ ከም ነውሪ ይወስዶ ጸኒሑ ኩሉ ሰብ። ከም ነውሪ። ናይ ውልቀ ሰብ ጠቐሽካስ ከም ነውሪ ምጽሓፍ። ዋላ ደቂ ኣንስትዮ ብምሉአን ኢልካ ክትጽሕፍ፣ ደቂ ኣንስትዮ ጥራሕ ድየን እውን ክብሉኻ እዮም ማለት እዩ፣ ጥራሕ ንኮ። ሕጂ እዚ ግን ክተርፍ ኣለዎ ብኣነ፣ ብናተይ ኣረኣእያ ከምዚ ኩሉ ሳዕ። ካብኡ ብምብጋስ ከኣ ኣነ፣ እታ ቦኽሪ ናይ መልኣከ ተኽለ ታሪኽ ህይወት። መልኣከ ተኽለ ሲ፣ ንኣብነት ሕጂ መልኣከ ጥራሕ ምልዓለይ ቁሩብ መሰክፍ ይኸውን እዩ። መልኣከ ተኽለ ሓደ ሰብ ሲ ኣብ ኖርወይ፣ ሓደ ዳሕራይ ጽቡቕ ተፋሊጠ እየ፣ ብዙሕ መጽሓፍቲ ብዛዕባ ታሪኻት ዝጽሕፍ እዩ። ነታ መጽሓፍ ምስ ረኣያ ሰንቢዱ፣ እዋ፣ ኣብ ጀብሃ ኸ፣ እዋ፣ ምሁራት ነይሮም ድዮም? ጀጋኑ ክሳዕ ክንድኡ ኣብዚ መጽሓፍ እዚ ተጽሒፉ ዘሎስ ነይሮም ድዮም ኣብ ጀብሃ ኢሉ። ሕጂ ኢንተርቪው ኣግቢሮሞ በዓል ኣንቶኒዮ ኣብ ሽወደን ነቲ ወዲ ብዙሕ ዝጽሕፍ፣ ብዙሕ መጽሓፍቲ፣ ሕጂ እውን ናይ ጸጋይ እያሱ፣ ናይ ጀነራል ኣማን እውን ወዳእ ኣሎ፣ ብዙሕ መጽሓፍቲ ዝጽሕፍ ኣሎ። ሕጂ ኣብኡ ኣብቲ ኢንተርቪው እንታይ ይብል? ኣንቶኒዮ ጎራዕ እዩ፣ እንታይ ይብሎ? እዚ ብዙሕ ጽሒፍካ ታሪኻት ናይዞም ዓበይቲ ናይ ቀደም ዝነበሩ፣ ናይ በዓል ኣቦይ ብላታ ካሕሳይ፣ ናይ ኣቦይ ተሰማ፣ ናይ እዚኣቶም። ሕጂ፣ ናይ ጀብሃ ተጋደልቲ ደኣ ዘይጸሓፍካ ይብሎ። ሕጂ ንሱ፣ ኣንታ እዚኣ ዘረባ ጽቡቕ ሕቶ ሓቲትካኒ። ኣነሲ ናይ ጀብሃ ተጋዳላይ መን ከም ዝነበረ እውን ኣይፈልጥን። ምኽንያቱ ተመክሮይ ካልእ እዩ ጸኒሑ። ሕጂ ኣብዚ ቀረባ እዋን ግን ይብሎ፣ ሓንቲ መጽሓፍ መልኣከ ተኽለ ትብል ኣንቢበ፣ ክኣምን ኣይኸኣልኩን። ከምኡ ከይፈለጥናዮ ንምንታይ እዚ ኩሉ ታሪኽ ከሎ ዝሓለፈሲ ከመይ ጌርና ኢና ዘይፈለጥናዮ ኢለ ንነብሰይ ወቒሰያ ይብሎ። ሕጂ እቲ ወዲ ምሳይ ተራኺቡ ስለ ዝነበረ በታ መጽሓፍ ድሕሪኡ ድውለለይ፣ ግርማይ፣ ኣነ እኮ ንነብሰይ እየ ዝወቅስ፣ ከመይ ጌርና ዘይፈለጥናዮ እዚ? እንታይ እዩ ዓሚትና? ሕጂ ንሱ እዩ፣ ከይተጻሕፈ ከመይ ገይሩ ሰብ ከንብቦ? ከይተነግረ ከመይ ገይሩ ከንብቦ? ሕጂ ዘይምንጋርና ንሕና እዞም ዘለና ብህይወትና ጉድለት እዩ። ኣነ ብእውነት ወዮ ዝተሓባበረኒ ስኢነ እምበሪ፣ ምስ መልኣከ ተኽለ ብሓባር ካብ ኣዲስ ኣበባ ዩኒቨርሲቲ ካባና ብሓንሳእ ነዚ ጉዳይ እዚ ዝነቐሉሉ ንሜዳ ንምኻድ ካብ 71፣ ካብ ሰብዓታት ጀሚሮም እውን እዞም 11 ናብ ህዝባዊ ግንባር ዝኸዱ ጴጥሮስ ሰሎሞን፣ ስብሓት ኤፍሬም፣ ብርሃነ ገረዝጊሄር፣ እዞም ኩሎም እዚኣቶም ብምልኦም ሓደ ካብቶም ቀንዲ ኣዕሩኽተይ ወልደንስአ በርሀ ዝበሃል ኣባል ናይ ተጋዳላይ ህዝባዊ ግንባር እዩ። ልዕሊ መልኣከ ዝፈትዎ፣ ምኽንያቱ ካብ ከሓስ ምሳይ ንእሱ እዩ ከይዱ። መልኣከ ኣብ ኣዲስ ኣበባ ዩኒቨርሲቲ ኣብኡ እየ ዝረኽቦ ዘለኹ ንመጀመርያ ምስ ኣተና። ብሓደ ግን ሩምሜትስ ኮይና ኩልና። ሕጂ ንመልኣከ ተኽለ ቅድሚ ምጽሓፈይ ንወዲ በርሀ ነቲ ምሳይ ዝኸደ ካብ ቀዳማይ ስላሴ ታሪኹ ክጽሕፍ ሙሉእ ድሌተይ እዩ ነይሩ። ግን እቲ ታሪኽ ካበይ እየ ክረኽቦ? ሕጂ ኣብዚ ቀረባ እዋን ክስተ ገለ ዝበሃል ከሎ ናይ ህዝባዊ ግንባር ፈልጥ ኸውን እዩ ገለ መለ ይብሉ። ከመይ ጌርካ ኢኻ እሞ ክትረኽቦም? ምኽንያቱ ንሱ ኣብ 75 ኣብታ ናይ በለዛ ኲናት ተሰዊኡ ኣኺልዎ። ሓደ ድራፍት ንእሽተይ ኣውፅኤ ነይረ፣ ንቤተሰቡ ሰዲደሎም እሞ እንድሕሪ ንስኹም ተሓባቢርኩም ንሲ ልክዕ ከምዛ ናይ መልኣከ እሞ ረእይዋ ከምኣ ክፅሕፈሉ፣ ምኽንያቱ ረሲዑ ከይተርፍ ንዘለኣለም እብሎም። ሕጂ ሓፍተይ ኢላትኒ፣ ግርማ ኢላትኒ፣ ንመጀመርያ ንስኻ ዝዝክር ሰብ ረኺብና። ሰሚዐ ይፈልጥኒ ብዛዕባ ሓወይ፣ ብጀካ እታ ናይ መስዋእቱ ተነጊራትና እምበሪ፣ ሰሚዐ ይፈልጥኒ፣ ምሳኹ እባ ነይረ፣ ፈልጦ እየ፣ መማህርተይ እዩ፣ ንህዝባዊ ግንባር ከይዱ ተሰዊኡ ድብል ኣደይ ነዚኣ ከይፈለጠታ መይታ እያ። ሕጂ ናብዘን ደቂ ኣንስትና ንመለስ። ዓሰጉዶ፣ ንዓሞ ዓሰጉዶ ትቕመጥ። ዋዕነ ኢልያ፣ ስምዕኒ እንደኒ፣ ኣስመራ ኣይነበርክን ዲኸ ድሕሪ ነጻነት? ነይረ እባ። ዋ፣ እሞ እዞም ኩሎም ናይ ህዝባዊ ግንባር ተጋደልቲ ተኾንኪ ዘይትውከሱ እዮም እብላ። መን ግን ትፈልጥ እዩ ትብለኒ። ብምልኦም ፈልጡ። እቶም መካይቱ 11 ምስኡ እዮም ከይዶም። ጴጥሮስ ሰሎሞን ፈልጥ፣ ስብሓት ኤፍሬም ፈልጥ፣ ብርሃነ ገረዝጊሄር ፈልጥ፣ በራኺ ፈልጥ፣ ኣምባሳደር ኣድሓኖም ፈልጥ፣ ብምልኦም ፈልጡ እዮም እብላ። እንታይ እሞ ፈሊጥና ንሕና መን ነጊርና ትብለኒ። ሕጂ ኣነ ዝፈልጦም ኣለዉ ኣስመራ፣ ነጊሪ ይብሎም፣ ኣዕሩኽተይ ምሳይ ኣዲስ ኣበባ ዝነበሩ። ስምዑ ኣለኒ፣ ንስኻትኩም ሲ ምሳኹም እዩ ከይዱ። እዚ ሲ ምሳና እዩ ነይሩ፣ ኣብ ከምዚኣ ተሰዊኡ፣ ወይ እውን ከምዚኣ እዩ ነይሩ ኢልኩም ነቶም ወለዲ ብጀካ እታ ናይ ስዋእት ሲ ቀረባ እዩ ዘሎ ዓዱ። ካብ ኣስመራ መገዲ ርብዒ ሰዓት 10 ደቂቕ እያ ካብ ብላጀጀን እዩ። ሕጂ እወ ወዲ በኹረ ሓቅኻ ኢኻ፣ ምስቲ ዝነበረ ብዝሒ፣ ምስቲ ዝነበረ ኩነታት ግን፣ ምስቲ ናይ ነጻነት ዓቕምና ዝጸበበና ኣይገበርናዮን። ሕጂ ግን እንድሕሪ ካብ ቤተሰቡ ብቐረባ ተፋሊጥካዮም ኣለኻ፣ ይርከቡና እሞ ክንሕብሮም እብሉኒ። ንዓ ነግራነ ሓወይ ኣስመራ ኣሎ ትብለኒ። ሕጂ ኣንዊሐ ዘረባ ኦፍ ኮርስ ቁሩብ ኣግፊሐዮ እምበሪ፣ ሓዋ ኣስመራ ደዊላትኒ። እታ ሕማምካ እንዲኻ ተንኪፍካያ? እወ፣ ርኸቦም ትብሎ፣ ረኺባቶም፣ ረኺቦሞ። ሽዑ ነጊሮሞም፣ ከምዝን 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 እዩ እብልዎም። ሕጂ እቲ ጸገም ጥራሕ እንታይ እዩ? ሙሉእ ዝርዝር የለን። ኣድሓኖም ፈልጥ ይኸውን እዩ፣ ጽቡቕ ገይሩ ገለመለ ኢሎምኒ ነይሮም ኣብዚ ቀረባ እዋን። ምናልባት ድኹን ንሱ ኣይፈልጦን እዩ፣ ግን ኣነ ንኣድሓኖም ኣብቲ ኣዲስ ኣበባ ዩኒቨርሲቲ ከም ዝነበረ ምስኦም ከም ዝኸደ መመጠኑ ርኽቤ ይፈልጥ ይፈልጦ። ሕጂ ቀረባ እዋን ከዓ ንሱ ከዓ ኣብ ኒውዮርክ ዓሪፉ። ስለዚ እቲ ታሪክ ከይተነግረ ክተርፍ እዩ። እዚ ዝበልካዮ ኤግዛክት ጽቡቕ ኣለኻ። ናይ ደቂ ኣንስትዮ፣ ናይ ኩለን ጀጋኑ፣ ንኣብነት ስውእቲ፣ ቀዳመይቲ ስውእቲ ጀብሃ ተባሂሉ መደብር ኣለዋ ኣብ ባርካ ብሽማ ዝጽዋዕ። ባት ታሪኻ ዋላ ሓደ ብጀካ እዞም ከም በዓል ሕድራይ፣ በዓል ገለ እዞም ዕብይ ዕብይ ዝበሉ ይፈልጡ ኮኑ እምበሪ ዝፈልጥ ሰብ የለን። ሽማ ትፈልጣ ዶ ነርካ? ኣነ ረሲዐ እምበር ሰሚዐ ነይረ። ኣይፈልጣን እየ ፈጺመ። ቀደም መዓስ እያ ዝተሰዊኣ መስለካ? 74 ኣነ ገድሊ ከይኣተኹ ከለኹ። እወ፣ ዓሊ ዝወዲ ዓንተር ካብ ዓዲ ዓረብ ደዊሉ ነጊሩና ነይሩ ሓደ ግዜ። ኣይዝክራን እየ ሽማ ግን። እወ። እወ፣ ንነገሩ ጀነራል እየ እምበሪ ክንደይ ጀጋኑ እንድዩ። ሕጂ ናይ ህዝባዊ ግንባር ብጣዕሚ ነፊዖሞ ዘለዉ ኣብ ኢንተርቪው ይኹን ኣብ ገለ ኩለን ዝዛረባ ኣለዋ። ብጣዕሚ ክንደይ ጥኑሳት ዘጋጠመን ናይ ብጾተን፣ ክትሰምዖ ከለኻ ክትኣምኖ ኣይከኣልን እዩ ከማን ዝግለጽ ዘሎ ሕጂ። ቁሩብ ብምድንጓይ እዩ፣ ግን ኣብ ስነ ጽሑፍ ክመጽእ ድዩ፣ መጽሓፍ ኮይኑ ክግለጽ ድዩ፣ ተገብረ እውን ህሉ እዩ። ኣስመራ ብዙሕ መፅሓፍቲ እዩ ሕጂ ዝሕተም ዘሎ። ብወገን ከም ዝበልኩኻ ናይ ጀብሃ እዚ ኩሉ ናይ ዘን ፈዳይን ስርዓት ባዕሉ እንድዩ ናይ ሕድራይ ዓሰርተ ክንደይ ሰዓታት ኢና ግዲ ሰሚዕና ኢንተርቪው። 51 ሰዓት 17 ግዜ። መፅሓፍ እኳ እዩ። ክሳብ ሕጂ ክሰምዓ ንህሉ ምውቃስ ኣይፀልእ ነይረ። እንተደይ ተፅሒፉ እሞ ደይ ፅባሕ ከም ዘይነበረ። ደሓን እዩ፣ ፅሑፍ ኣሎ፣ ግን ሓንሳእ እታ ታይፕራይተር ብእግሩ እዩ ዝፅሕፋ መስለኒ፣ ብኡ እያ ትድንጉ ዘላ እምበር ዳርጋ ቀሪቡ እዩ። ንሱ ኢልካ፣ ግርማይ ኣቮካቶ ከዓ ኣሎ። ሰብ ዕድል ከሊአ ከይህሉ። ኖ፣ ዝደወለ የለን። ግርማይ ጠበቓ እውን ከምኡ እንተኾነ ቀስ እንዳበለ እዩ ዝፅሕፋ ዘሎ መስል ጥዕንኡ። ግርማይ ጠበቓ ሕጂ ከምኡ ክብሉና ክንደይ ኮይኑ፣ ባዕሉ እውን ኣብታ መግለፂ እንታይ ዝብል፣ ኣነ ጥንቅቕ ኢለ ክስታይ ገይረ ዝፅሕፍ ስለ ዝበለ፣ እሱ እውን ፅቡቕ እዩ ብጥንቃቐ፣ ግን ግዜ ከዓ time is important። ኦኬ፣ ግርማይ በኽሪ፣ ደራሳይ ናይ መፅሓፍ ናይ መልኣከ ተኽለ ታሪኽ ህይወቱ ዝፀሓፈ፣ ከምኡ እውን ኣቦይ ጉብሳ ድያ ትብል እታ ሓንቲ፣ እታ ካልኣይቲ መፅሓፍ? ኣቦሓጎ እዮም። ሓደ ጉብሳ። ሓደ ጉብሳ። ሓደ ጉብሳ ትብል እውን ብዛዕባ ናይ ኣቦሓጎኡ ታሪኽ ዝፀሓፈ፣ ሕጂ እውን ሳልሰይቲ መፅሓፍ ኣብ መንገዲ ኣላ። ተጋዳላይ ገዲም ናይ ሓርነት ዝነበረ እዩ። ኣብዚ እዋን እዚ ግን ዳርጋ የዕሪፉ ኣሎ ካብቲ ቃልሲ፣ ጥሮታ ኣትየ ኣነ ይቃለስን እየ እንዳበለ መከራ እዩ ዝብልዓኒ። ዝኾነ ኮይኑ ግን ርሑስ ጥሮታ ግበረልካ ይብሎ እምበር፣ ዜራ ዜራ እታ ቃልሲ ክትመለሰካ ሕማም እዩ። ከም ዝብሉ ሽጋራ ኣይገድፈካን እዩ። ሕማም ናይ ቃልሲን ሕማም ናይ ሬድዮን ገለ ነገር ኣለዎ ከተለግሰሉ ዘይትኽእል። ሕጂ ግርማይ ካባኻ ዝደልዮ ሓደ 100 ቅርሺ ፕሌጅ ጌርካ ኣለኻ። እታ ቁፅሪ ስልኪ ክህበካ እየ። ቁፅሪ ስልኪ ክህበካ እየ። ሕጂ ኣብኣ ከለኻ ንዕኦም ደዊልካ ከመይ ጌርካ ከም መፅያ ኣላ እታ CKDU ፕሌጅ ትብል። ኦኬ፣ እምበኣር በቲ መሰረት ናታቶም ጌርካ ትኸፍል። I thank you for $100 pledge። ዳዊት ኣስገዶም ኣይትረሳዕካን፣ ኣብዛ ካልኣይቲ ፔጅ ስለ ዝነበርካ ኢኻ። 100 ቅርሺ ፕሌጅ ገይሩ ኣሎ ጅግና ዳዊት ኣስገዶም። ነልካ ካብ ሜዳ ካብ ዝወፅእ ሕጂ ከዓ እሞ ገዲዲ ነቲ ቃልሲ 10 ሰዓት ክፅሕፍ፣ ተቓላሳይ ዓብዪ እዩ። ሓድሽ ገብረስላሴ 100 ቅርሺ፣ መንሱር በሺር 50 ቅርሺ፣ ሰይድ ኣደም 50 ቅርሺ፣ ሳይሞን ዘካርያስ 100 ቅርሺ፣ ዶክተር መንግስተኣብ ወልደ ዮሃንስ 100 ቅርሺ፣ ካሕሳይ በራኺ 100 ቅርሺ። ኣብታ ቀዳመይቲ ቡክ 1010 ነይሩ፣ ኣብዚ 6650፣ 1660 ገርና ኣለና። ብጠቕላላ CKDU 10,000 በፂሑ ኣሎ፣ which is very good። ካብ ዝሓለፈ ሓሙስ፣ ዓርቢ፣ ቀዳም፣ ሰንበት ኣብ ኣርባዕተ መዓልቲ 10,000 ፕሌጅ ምግባሩ ብጣዕሚ ፅቡቅ ከይዶም። ኦኬ፣ ወዲ ቦኽሪ እንታይ ከተዛርበና ኢኻ ሕጂ? ሃሎ፣ ኣብ ላይን ኣቲኻ ዘለኻ ፕሊስ? ናዝ። ያ። ናዝ፣ ናዝ። የስ። ናዝ፣ ኣነ ዳዊት እየ። መርሓባ ዳዊት ጅግና። ኣነ እኮ ገለ ነገር ከፊትካ ኣለኻ ግን። ንሱ ኣብ ኮምፒውተር እየ ዝሰምዓካ ነይረ፣ ሕጂ ግን ኣብ እዚ ናተይ ቴሌፎን እየ ደወልካ። ዳዊት ኣስገዶም፣ the $6 million man ኢለ እየ ዝፅውዖ። ምናልባት ታሪኹ ዘይትፈልጥዎ እንተኾይንኩም፣ ተጋዳላይ ናይ ሓርነት ዝነበረ፣ ኣብ ውሽጢ ከተማ ስሩዕ ኮይኑ ሓደ ዓቢ ፕሮጀክት ኣውፂኡ ዝነበረ እዩ። እዚ ፕሮጀክት እዚ ግን ምጥላም መፂኡ ጠሊሞሞ። ሓደ ክልተ ካብቶም ከሓድቲ ናይ ጀብሃ ክንደይ ማህረምትን ክንደይ መግረፍትን ወሪድዎ፣ ሕነ ክፈዲ ዝብል ሓሳባት ገይሩ ነይሩ። ምስ ተፈትሐ ግን እቲ ቃልሲ ምስ ረኣዮስ፣ ኣነ ንመን እየ ናይ ሓደ ክልተ ሰባት ሕነ ክፈዲ ዝብል ሕልና ገዲፉ፣ ነቲ ቃልሲ ብምሉእ ልቡ ስጋዕ መጨረሻ ዝተቓለሰ ሰብ እዩ። እቲ ፕሮጀክት ናይ 6 ሚልዮን ዝበሃል ዝነበረ፣ ካብኣ ተበጊሰ ኣነ ንዳዊት the $6 million man ዝብሎ። ኣየ ዳዊት፣ go ahead። ኣየ ናዝ፣ ኣብዚሕካለይ ደኣ እምበር። እታ ዕላማ እሳ እንደ ነራ፣ እስኪ ሓንሳእ ጽንሓኒ እሞ፣ ኦኬ፣ ኣብ ላይን ኣእትየካ ዘለኹ መን ክበ? ሓጸጽናኒ። ኣብ ላይን ዘለኻ? ኣነ ሓይለኣብ እየ። ሓይለኣብ ሓንቲ ኣጸበየኒ ዳዊት ክውድእ። Is that okay? ንቐለኒ ኦኬ። በለኻ ካብቲ 6 ሚልዮን። ኣጊና እንዲ ዋላ ቀደም ኣነ እንተበልኩስ 300 ቅርሺ ጥራይ ሰዲዱለይ። ይገርመካን? ዋይ። ሕራይ። ኣብ ፔይመንት እኮ እዩ እሱ። 300 ንወርሒ ኣኽለካ? ኖ፣ ኣለና እኮ። ንዓይስ ኣኽለኒ እዩ። ኣየ፣ ዳዊት፣ እንታይ ታሪኽ ትነግረና? እዚ ታሪኽ ናይ ደቂ ኣንስትዮ ብጣዕሚ፣ ብጣዕሚ ጽቡቕ እዩ ክትሰምዖ። እቲ ታሪኽ ደቂ ኣንስትዮ ዘይተገበረ የለን፣ ዘይተነግረ ጥራሕ ዘሎ እምበር። ስለዚ ሓቂ። ብዙሕ፣ ብዝያዳ ግን ኣብዚ ሕጂ መደወልየይ፣ ኣነ እኳ ዝህቦ ብዙሕ፣ ኣብቲ ሰውራዊ ነጭ ለባስ ስለ ዝኾንኩ፣ ክሳብ ክንድቲ ኣፍልጦ ዘለኒ ይመስለኒ። ግን እዛ ዋዕሮ ሓብትና ራሄል ተሃዘልካ? ራሄል ስዩም፣ እወ። ያ፣ እንድሕር ኣላ ኮይና፣ ምናልባት ንዓ ሓደ ነገር ኣሎ ባዘር ዝገብረኒ እሞ ክሓታ ደልየ ነይረ። ራይት፣ ደሓን ኣነ ቴሌፎን ገይረ ከራኽበኩም እየ። እንድሕር ትሰምዕ ኣላ፣ ኣላ ኣብዚ ኩላና ከማን የላን፣ ሕጂስ ኣብ ስራሕ እያ ዘላ። ክምልሰሉ ዝኽእል እንተ ደኣ ሃልዩ ከማን፣ እቲ ሕቶ ናይ ደቂ ኣንስትዮ ዝምልከት ድዩ ወይስ ናይ ፕራይቬት እዩ? ናይ ደቂ ኣንስትዮ ዝምልከት እዩ እሞ፣ ኩለን ካልኦት ደቂ ኣንስትዮ እውን ተሰምዓኦ ጽቡቕ እዩ። እዎ፣ መጎሄድ ምሳኻ እንዳሰርሐት ትሰምዕ ተሃልያ ክትመልስ ትኽእል እያ። እወ፣ ኣነ ዝገርመኒ ሲ፣ ንሕና ኣብ ኤርትራ፣ ኢሳያስ ፕሬዚደንት ይበሃል፣ እታ ሰበይቱ ድማ ፈርስት ሌዲ ክትከውን ናይ ግድነት እዩ። እወ። ግን ኣብዚ ግዜ እዚ ሲ፣ እሳ ከም ጓል ኣንስተይቲ፣ ከም ፈርስት ሌዲ ሓደ፣ ካልኣይ ከም ጓል ኣንስተይቲ ኣብ ዝኾነ ይኹን፣ ኣብ ሶሻል ይኹን፣ ኣብ ፖለቲካ ትጻወቶ ግደ ሰሚዕና ኣይንፈልጥን። ዳርጋ ሽማ ኣይተሰምዐን ክንብል ጥራሕ ዘይኮነሲ፣ ነዛ ርእሱ ብቐዳማይ ከማን ኣቶ ዓቢ ካብ ኣዲስ ኣበባ ክመጽእ ከሎ፣ ኣብቲ ክሽነ ስኢልካ ዘይጠቅም ክዳን ተኸዲና ከተውሰሲ ኢና ርኢና። ስለዚ፣ እዚ ድኽመት እዚ ናይ ሓደ ካብቲ ዝዓበየ ድኽመት ናይ ደቂ ኣንስትዮ ኣብቲ ህግደፍ ዘሎ እዩ፣ ናይ ኢሳያስ። ስለዚ ኢሳያስ ጥራሕ ዘሎ፣ ስለዚ እንታይ ግደ ተጻወት? እተን ብናይ ደቂ ኣንስትዮ ንንቀሳቐስ ኣለና ዝብላ፣ እቲ እንድሕር ርኢናዮ ሕጂ ንህግደፍ ጸይርዎ ዘሎ ብዝያዳ ወርቀን እናተሰለማ፣ ከበሮአን ሒዘን ዝስዕስዓ፣ ኢሱ ኢሱ ዝብላ፣ ደቂ ኣንስትዮ እየን። 90 ካብ ሚእቲ ደገፍቱ ንኢሳያስ ተቃወምቲ ዘንኦ ዘለዋ ደቂ ኣንስትዮ እየን። በቲ ሓደ ወገን ከኣ ደቂ ኣንስትዮ ከኣ ንቃለስ ኣለና ብላ። ስለዚ እዚ ከመይ ይርእዮ? እዚ ጉዳይ እዚ ተጋራጫዊ፣ ኣይሮኒካል ይኸውን ኣሎ። ከምኡ እንድዩ፣ ዋላ ሕጂ እውን ክሪኦ ክእላ፣ ነዚ ኣብዚ ሕጂ ወደኽደኽ ዝብላ ዘለዋ፣ ንኣብነት፣ ጨረኖ ዘለዋ ንኢሳያስ እተን ደቂ ኣንስትዮ እየን። እዚ ሲ እንታይ ይረኣየን? እታ ደቂ ኣንስትዮ ፈርስት ሌዲ ዝበሃል ድማ ደሃያ ሰሚዕና ንፈልጥ። ስለዚ ከመይ? ብኸመይ? ራይት፣ ምናልባት ራሄል ገለ መልሳልካ ክእላ ኾና እየን። I thank you for the pledge፣ ካ ዳዊት፣ እዚ ጽሕፎ ዘለኻ ቃልስኻ ቀጽሎ፣ ነንብቦ ኣለና ኩሉ ግዜ። No problem, no problem. All right. Thank you, ዳዊቶም። Okay, bye. All right. ካፖ፣ go ahead. መርሓባ፣ ከመይ? መርሓባ፣ መርሓባ። እንቋዕ ድምጽኻ ብሬድዮ ሰማዕና እምበር፣ ብቴሌፎን እኳ ትፈልጥ ኢኻ። ሕራይ ምን፣ ግን ሓይለኣብ ጸጋይ ሓደ ግዜ እንታይ ገይሩ መስለኩም? ነባ ሰንበት ሰንበት ኣብዛ ራድዮ ኣይተርፍን እዩ። ሕጂ ሓደ ሰብ ሞይቱ ቀብሪ ከይዱ። ኣብቲ መቃብር ኮይኑ ሰብ ህዝቢ ቀርብ፣ ንሱ ኸዓ ናብዚ ድውል። ዋ፣ እንታይ ደኣ እዛ ጨቕጨቕታ? ኣብ መቃብር ሰብ እንድና ንቐብር ዘለና ብለኒ። ስጋዕ ክንድዚ፣ ፍቕሪ ናይ ምስማዕ ናይ ድምፂ ኤርትራ ዘለዎ ሓዊ ትጉህ ሓርበኛ ተጋዳላይ ንተጋድሎ ሓርነት ኤርትራ ዝነበረ እዩ። ንሱ እውን እንተኾነ ሕጂ ዕረፍቲ ወሲደሉ ዝመስል ኣብዚ ቃልሲ ገለ ክጽሕፍ ወይ ክዛረብ ሰሚዐ ኣይፈልጥን እየ። Go ahead, ካፖ። ያ፣ እቲ ናይ ጥሮታ ግዜ ኣኺሉ ስለ ዝኾነ፣ ንቶም ኣይካ ሕጂ ገለስ ትሕግዝ ኣለኻ ንወዲ ቦኽሪላ፣ እቲ፣ ከምዛ ዝበልካያ እቲ ናይ ድምፂ ሬድዮ ኤርትራ ብጣዕሚ መራኸቢ፣ መላለዪ ንብዙሓት ሰባት፣ መምሃሪ፣ ብዙሕ ተመክሮታት ካብ ብዙሓት ንፈትዎም ብጾትና ገልምታት ንቐስመሉ ነበርና ስለ ዝኾነ፣ እዛ ዓመት እኳ ሕጂ በቃ ዳርጋ ረሲዕናካ እውን ነርና ኢና። ግን hopefully ሕጂ ኣብ ቀረባ ግዜ ክብገስ እሞ ነቲ ጥሮታ ከዓ መተሓላለፊ ኮነና ጽቡቕ ኣጋጣሚ። ብሕልፊ ክትጎዮ ከለኻስ መዘናግዒ ኮነካ እዩ ንጉያ። እወ፣ እወ። ሕጂ ደኣ እቲ ጉያ ቁሩብ ኣጉዲልና ኣለና እምበር፣ እወ። Anyway፣ ኣብቲ ናይ ደቂ ኣንስትዮ ዝበልካዮ እቲ ብጣዕሚ ጽቡቕ፣ እንኳዕ ንዕኡ ኣልዓልካዮ። ደቂ ኣንስትዮ ካብ መጀመርያ 60ታት ኣቢለን ኣብቲ ቃልሲ፣ you know፣ ኣብ ውሽጢ ከተማታት ኮይነን ብዙሕ ስራሓት ዝሰርሓን ዘስርሓን ዝነበራ እየን። ብመሰረቱ እውን፣ ከምቲ ዓንተወይ ዝበልካዮ እቲ ናይ ኣርባዕተ ኣስመራ ከመይ ገይረን ነተን ኣርባዕተ ዓዲ ኣስሚረን፣ you know፣ ደረኽቲ ንዓወት ኮይነን ነቲ ኣርባዕተ ኣስመራ ጥራይ ዘይኮነስ ዋላ ንምሉኡ ነቲ ሃገር ከማን ኣብነት ኮይነን ዘሕለፋ ኣዴታት ብምዝካርካ እውን ኣብኡ ከመስግነካ ደሊ። ብተወሳኺ ከምቲ ክብሎ ዝጸናሕኩ እተን ደቂ ኣንስትዮና ኣዴታትናን ኣሓትናን ኣብቲ ቃልሲ ዝነበረን፣ ንኣብነት ነቢያት ጠቒስካ ጸኒሕካ ጽቡቕ፣ ብጣዕሚ ንፍዕቲ፣ እዝከረኒ ኣነ ኣብቲ ግዜ እቲ፣ ነቶም ምሳይ ኣብቲ ግዜ እቲ ኣብ ከባቢ ኣስመራ ዝነበሩ፣ ኣብ ዓዲ ቆንፂ ከጥፍኣና ኢሉ ዝመፅኡ ዝነበረ እዩ እቲ ሰብኣይ ኣብኡ በዓል ነቢያት ዝቐተልኦ ማለት እዩ። So፣ ብዓቢኡ ሲ እተን ደቂ ኣንስትዮ ሲ ብምትሕግጋዝ ኣብ ከተማ ኣዝየን፣ ኣዝየን፣ ኣዝየን ደረኽቲ ናይቲ ቃልስን ናይቲ ዓወታትን ዝነበራ ምዃነን፣ በዚ ኣጋጣሚ እዚ ኩላህና ከነመስግነን ንግባእ። ብተወሳኺ፣ ኣብተን ኣብ ሜዳ ተሳቲፈን ዝቃለሳ ዝነበራ እውን፣ ብጣዕሚ፣ you know፣ ጽቡቕ ኣበርክቶ ኣበርኪተን እየን። ብፍላይ ኣብዚ ሕጂ ክትጠቕሳ ዝጸናሕካ ብወገን ህዝባዊ ግንባር ኣይንገረለንን ኣሎ ገለ ዝበልካዮ፣ ኣብኡ ከም ሓበሬታ ክትኸውን፣ ሓንቲ መደብ ፋይዳ ገለ ትብል ኣላ፣ ብወይኒ ትበሃል ትምራሕ። ኣብኡ ሕጂ ናይ ደቂ ኣንስትዮ ተራን ግደን ተመክሮን እንዳበለት እያ ተምጽእ። ኣብኡ ክንከታተለ ንኽእል ኢና። ብጣዕሚ ዘገርም እዩ። ካልእ ኣብ ዩቱባት ገለ እውን ወፅእ ኣሎ። You know፣ እተን ደቂ ኣንስትዮናሲ ታንክታት ዝመርሓን ከበድቲ ብረታት፣ you know፣ ዋላ ኣብቲ ናይ ባጽዕ ውግኣት ይኹን ኣብ ካልእ ውግኣት፣ you know፣ ከም ዝገብራ ዝነበራ ደቂ ኣንስትዮ፣ ብሓፈሽኡ ደረኽቲ ወይ ድማ፣ you know፣ pillars ናይቲ ቃልሲ ኮይነን ዝተሳተፋን፣ you know፣ ዝመርሓን፣ you know፣ ዘጋድላን ዝነበራ ምዃነን በዚ ኣጋጣሚ እዚ እውን ኩላህና ክንመስግን ንግባእ። So፣ anyway፣ ኣብዚ ውድእ፣ ደቂ ኣንስትዮ ከምቲ ኣብ ኲናት ጨካናትን ተረርትን ኮይነን ዝገጥምኦ ዝነበራ ሓንቲ ንእሽተይ ናይ ታሪክ ናይ ሕድራይ ፍስሃ ዘጋጥመቶ ትዝ ኢላኒ ምሳኻ እንዳተዛረብኩ፣ ኣብ ከተማ እንዲ ናይ ከተማ ስራሕ እዮም ነይሮም። ኣብ ከተማ ስራሕ እንዳተሰርሑ ከለዉ፣ ወታደራት ፈሊጦሞም ከጓይዎም ጀሚሮም። ሕጂ እንዳሃደመ ከሎ ሓንቲ ሰበይቲ ኣምሓረይቲ ወረቐት ትኣሪ መዓት ክሻታት ነይሩ ኣብቲ ዓረብያ ናታ ርኢ ምስ ኣበለቶ፣ "ና ሓንቲ፣ ና ኣብዚ ተሓባእ" ኢላ ሓቢኣቶ። ወይኦ ከም ዘለዉ እቶም ደቂ ዓዳ እያ ትርኢ ዘላ። ዘገርመካ ብለካ ነው። ኣብቲ ድሕሪ ክሻ ሓቢኣ ህይወቱ ኣድሒናቶ። ሕድራይ ድሕሪ ነዊሕ ዓመታት ደልዩ፣ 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 ደልዩ ንጓላ ረኺብዋ፣ ኣብዚ እውን ኣቕሪብዋ ነይሩ ሓደ ግዜ። ዝገርመካ እዩ፣ እተን ደቂ ኣንስትዮ ሲ በቲ ሓደ ወገን ለዋሃት እየን፣ እንተ ደኣ ስረ ተዓጢቓ ወይ ኣነ ወይ ንስኻ እየን ዝብላ ኣብኣ ምስ በጽሓት። ብጣዕሚ እንታይ ሽሙ ገይረን ዝኣትዋ እሞ ብጣዕሚ ክምስገና ዝግባኣን እዩ። ቴንክ ዩ ካፖ። ፕሌዝ ጌርካ ዘኪርካ፣ ንዓይ እውን ኣዘኪርካኒ። እታ ጓላ ረኺብዋ ዝነበረ፣ ኣይ ቲንክ ተዘይተጋግየ፣ ነታ ንሕድራይ ኣብ ገዝኣ ዘእተወቶ፣ ከይትትኩስ ገለ ከይትገብር ግን እንተ ደኣ መፂኦምኻ ግብ ኣብሎም ዝበለቶ ኣብ ማእከል ገዛ ጓላ ሓዚላ ከምኡ ዝበለቶ፣ ኣብቲ ናትካ ሾው እውን መፂኡ ተዛረበ እንድዩ፣ ብካል ብደገና እውን ንዕለሉ። ሕጂ ኣይ ቲንክ ተዘይተጋግየ ንዓኣ እዩ ረኺብዋ፣ ነታ ሒዛ ዝነበረት ቆልዓ እዩ ረኺብዋ። ምናልባት ክኸውን ይኽእል እዩ፣ ግን እቲ ናቱ ፃዕርን እቲ ናታተን ልውሃትን እየ ኣነ ኮምፔር ዝገብሮ ዘለኹ። እወ፣ ናይ ብሓቂ ጽቡቕ እያ። እታ ዝበልካያ ሰበይቲ እውን ኣይ ቲንክ ሓደ ሓድሽ ናይ ከተማ ፊዳኢን ኮይኑ ዝተሰደ ኣድሒናቶ። እሳ ንባዕላ ኢትዮጵያዊት እያ። ብጣዕሚ፣ ኣይ ሚን፣ ደቂ ኣንስትዮ እስቲ ክገብራ እንተ ተበጊሰን እስቲ ገብራ እየን፣ ተዓውታ እየን። ከምቲ ዝበልክዎ ኪለርስ ናይቲ ቃልሲ ስለ ዝነበራ። ቴንክ ዩ ካፖ። 100 ቅርሺ ኦንላይን ከፊልካዮ ኣለኻ፣ ነጊረናና ኣለዋ። ኣነ ኣይከፈልኩን። ኦንላይን ከፊልካ ኣለኻ 100 ቅርሺ። ኦኬ። ሪኢኻዮ እምበር። ሃሎ፣ ኣብ ላይን ዘለኻ መን ክብል? ሃሎ፣ ኣነ እንደገና ተመሊሰካ። ኦኬ። ሰምዓካ ይሰምዕ እንዲ ናይ ዕወ። ሓንሳእ ጽንሕ እሞ ራህላ ሃፍተይ። ሓደ ሰብ ኣብዚ ኣብ ላይን ዘለኻ መን ኢኻ? ኣነ ሕድራይ። ኦ፣ ካፖ። ኦኬ፣ እሞ ደሓን ራሄል ቁሩብ ክንባዶ? ጽበይኒ? ኦኬ። ደሓን፣ ደሓን ኢሉ እንዶ። ኖ፣ ኖ፣ መዓት ታሪክ ክህሉ እዩ ናይ ሕድራይ። ቀጽል ዝኣስበ። እቲ ናተን ክብሪ ኢኻ ጥቕናኻ። እቲ ቕናውን ናተን ክብሪ እንድዩ ናይ ደቂ ኣንስትዮ። እወ፣ እታ ግዜ ከዓ ናትክን እያ፣ ደሓን ዳሕዲ እየ ኣጆኺ። ያ፣ ክብረት ይሃበለይ በሉ። ሕጂ ክብረት ይሃበልና ወ። ንስኻትኩም ከማይ ተኽቢርኩምና ኢና ንኸብር። ሕጂ እዚ ሓደ ብጻይ ክዛረብ ጸኒሑ፣ ንሓንቲ ዳዊት ኣስገዶም ይበሃል። ዳዊት ወ። ንሓንቲ ካብ ናይ ቴሌፎንኪ ይቆራረጽ ኣሎ። ይቆራረጽ። እወ፣ ስማዕ የለን። ካልኦት በል ሃቦ እሞ ዳሕራይ ብለካ ኣብ ሓደ ቦታ ትቀውስ በልኩ። ኦኬ፣ እሞ ተኣቱ መሊስኪ። ኦኬ። ቻው። ካፖ ደ ካፒ። መርሓባ፣ መርሓባ፣ ናስ። መርሓባ፣ ተቐቢልካ ኢኻ እዛ ካፖ ደ ካፒ ናይዞም ናይ ማፍያ? ኖ፣ ኖ፣ ከም ሳጓ ምስ ለጠፍ ዋላ ኣብ ኩዕሶ ዋላ ኣብ ገለ ይህቡኻ፣ ከምኣ ትከይድ ተኾይና እምበረ። እዚ ናይ ፈዳይን ስራሕ እኮ እዩ፣ እቲ ካፖ ደ ካፒ ዝብለካ። ማፍያ ደይኮሙ እዮም ነይሮም። ክንደይ ጀጋኑ ኣለዉ። ምናልባት ርኢኻያ ተትኸውን፣ ሳሶ ኢን ቦካ ትብል ሓንቲ ፊልሚ። ናይ ሳሶ ኢን ቦካ። ንኸይዛረብሲ እምኑ፣ እምኑ ኣፎም ገብሩሎም ነይሮም። እቶም ማፍያ ነቶም ዝሕስዉ። ይገርመካ እዩ። ስለዚ እቶም ሽዑ ካፖታት እዮም ዝበሃሉ ነይሮም። ምስ ንዕኦም ልዕሊ ኩሎም ሓዮም ካፖ ደይ ካፒ ይብልዎ። ኦኬ፣ ጎ ኣሄድ፣ ሕብራይ፣ ቴንክ ዩ ምድዋልካ። ኣብቲ ምስ ሓይላብ ትዛረብዎ ዝነበርኩም፣ እታ ጓል ኣንስተይቲ፣ እታ ኣምሓረይቲ ንዓይ ዘይኮነት፣ ኣብቲ ምስ ተኸበብና ኣብ ሓደ ቦታ፣ ነቶም ክልተ ሰባት፣ ድሕሪ እንዳ መረንጊ ገጾም ዝኸዱ፣ እወ። እታ ኣራይት ወረቐት ኣብኡ ዘድሓነቶም እያ፣ ኣብ ነቲ ወረቐት ቀቢራ። ኦ፣ ኣነ ንዓኻ መሲልኒ ነይሩ። ኦኬ። ኣነ ዝነበርኩዎ ዘዕቆባና ካልኦት ደቂ ኣንስትዮ፣